ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አምን ወእትማፀን ክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ፣ ንሴብሐከ ንባርከከ እግዚኦ፣ ንትአመነከ ንስእለከ እግዚኦ፣ ናስተበቍዐከ ንገንነከ እግዚኦ፣ ንቀኒ ለስምከ ቅዱስ፣ እሰግድ ለከ እእዘዝ ለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት፣ አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚአብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምእንተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ሮን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ዝኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሒ እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ክርቢትን ኩሉ ሓይሊ ጸላእን ክነርግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ምስጋና ናይ ንስሓ መዝሙር፣ መዝሙር 51። ወኣምላከ ምሳልካ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጽድቂ ሓጽበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደሊ፣ ኣብ ጥበብ መሃረኒ። ምእንቲ ክጸሪ ዝስምዕ ኣጽርየኒ። ካብ በረድ ክጽዕዶ ጸበኒ፣ ቅልቀት ኣየናጽም፣ ትሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ወኣምላክ ጥሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ኣሕድስ፣ ካብ ገጽካ ኣይትደርብየኒ። ቅዱስ መንፈስካ ኣይትግድፈኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ፣ መገድኻ ንመፍረሰት ክመሮም እየ። ሓጥኣን ናባኻ ክምለሱ እዮም፣ ወኣምላክ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋናኻ ክነግርሲ ከናፍረይ ክፈት፣ መስዋእቲ ባህ ኣየብለካን እዩ። ተዘይኮነስ መቕረብኩልካ ነይረ ንመስዋእቲ፣ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ ንካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣብራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ስለ መዝሙር እግዚኣብሔር ዝተባረኸን ዝተመስገነን ይኹን። መዝሙር 130 ኣቦና ኣበይ ቀሺ ወልደ ትንሳኤ፣ መዝሙር 131 ኣዴና ኤልሳቤጥ፣ መዝሙር 132 ኢየሩሳሌም ዙም ዩዘር ትብል ዘላ ማለት እዩ። መዝሙር 133 ኤልሳ ኣይፎን፣ መዝሙር 134 ጴጥሮስ ፋሚሊ፣ መዝሙር 137 ህይወት ሓድጉ፣ መዝሙር 138 ሃረገወይ፣ መዝሙር 141 መኣዛ ቅዱሳን፣ መዝሙር 142 ሓውና ሳሙኤል፣ መዝሙር 146 መዝሙር 146 ኣዴና ኤልሳቤጥ፣ መዝሙር 147 ኤልሳ ኣይፎን፣ መዝሙር 148 ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን። ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ተዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ብርሃን፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻስ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና ምስጢር ኣቦኻን መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ኣዴና ኤልሳቤጥ ክፍልታት ጸሎት። ኦይ፣ ስማዕ ዶ ኣለኹ ሕጂ? እወ፣ እወ፣ ስማዕ ኣሎ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እዋይ፣ እንታይ ሽሙ ቁሩብ ኣቢሉ ኣሎ መስለኒ፣ ገጂፉ ኣሎ መስለኒ። እስቲ፣ እሺ፣ ተዳልየ ኣለኹ። ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድ ነፍስየ። ገና ኣብ መሬት ትነብሪ ካብ ሃለኺ ተነስሒ። ምኽንያቱ ብምሉእ ኣይረኣየንን ዘሎ። ብምሉእ ኣይረአን ኣሎ። እወ። እወ፣ ቃለ ህይወት የስምዓና። መምህር ሙሉጌታ ከመይ ኣምሲኹም? ያ፣ ኣይረኣይን ዘሎ። It's ዙም ኮይኑ ኣሎ። ቁሩብ ተቖሪጹ ኣሎ ንየማን ወገን። እወ፣ ንየማን ወገን ተቖሪጹ ኣለወኒ። ወይለከ ኣበይ ደኣ ኣሎ? ወረ ገለ የለ። ኣባይ ጸልማት እዩ ዘሎ። ሕራይ፣ ሕራይ፣ ሓቅኽን፣ ሓቅኽን ኣዴና። ሕራይ። እሞ ሪኦኩም ኣለኹ ንዓኹም። ሓንሳብ ይዕሪ እዮም ዘለዉ። ይቕሬታ። ደሓን። እወ፣ ጽቡቕ፣ ጽቡቕ ኣሎ ሕጂ። ሕጂ ግርም ኣሎ። ኣበይ እያ ዘላ እታ ናተይ ደኣ? ጽንሕነ። ይቕሬታ፣ ተቐሪባ ኣላ ሕጂ። ትሓይሽ ሕሻ ክትከውን ተስፋ እገብር። እወ፣ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ ግና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ተኪት ተነስሒ፣ ተነሲሕኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብን ወልድን መንፈስ ቅዱስን ይኹን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሙሉ ሓፍትና መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ ዘይውዳእ። እዛ ዓለም እዚኣ ካብ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሳጢሕኪ ኣብ ሸለልተኛነት ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እሰንበድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናውቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። እዘኒ ወዘለፈኒ ለዓለም ዓለም ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዙም ዩዘር፣ ኦ ንጽህቲ ድንግል ኢየሩሳሌም። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዎ ኣሎ እሞ፣ ናብ ጸሎትን ምንቕቓሕን ኣበግስዮ። ምኽንያቱ ንስኺ ከኣሊትን ምሕረት ሕልና ኣደ ኢኺ። ኣደ መንፈስ ህይወት ንጉሰን ኣምላኽን ኢየሱስ ክርስቶስ። ቃለ ህይወት የስምዓልና። ጴጥሮስ ፋሚሊ፣ ኦ ጎይታ በዛ ለይቲ እዚኣ ንዓሞ። ጸዊዕኩምኒ ነይርኩም ዲኹም ንዓይ ከ? እወ፣ ጸዊዐ ነይረ፣ እወ፣ ኣብ መንጎ ውይ፣ I'm sorry። ሕራይ፣ ቀጽልያ፣ ቀጽልያ ደሓን። ክቕጽላ? እወ። ኦኬ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ነዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዓሌት እዚ ንዘለኣለም ተድሕነና፣ ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓለም ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ካብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ቃለ ህይወት የስምዓልና። ይቕሬታ፣ ጴጥሮስ ፋሚሊ፣ ውዳሴ ስሉስ ቅዱስ። ቃለ ህይወት የስምዓልና። ኣሜን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፅ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ፣ መሓረና። ብምስጋና ንኣቦና ንወልድ መንፈስ ቅዱስ ሎምን ኩሉ ሳዕን ንዘለዓለም ዓለም ኣሜን። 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 ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት እዚ ካብ ጽሓዮም ምእንቲ እቲ ቅዱስ ስምካ ኢልካ ፈውስ። ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሓረገ ወይን ምስጋና ንቅድስቲ ድንግል ማርያም። ጸዊዕኩምኒ ዶ ኣቦኒ? ሶሪ፣ ተጸዊዐ ድየ ሓቀይ? እወ፣ እወ። እሺ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት። መኣዛ ቅዱሳን መእተዊ ጸሎተ ሃይማኖት። ቃል ህይወት የስምዓልና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ መድሓኒ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒ ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎምን ንጻድቃን ዕልልትኦምን ንቤተ ክርስቲያን ጽንዓት ንሓጢኣት ሕድገት ብሓደ ዝምልከቶ ስሉስ ቅዱስ ነበስር፣ ንሰግድን ነኽብርን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት። ኣሜን። ቃለ ህይወት የስምዓልና። ህይወት ሓድጉ ጸሎተ ሃይማኖት። እሺ፣ thank you ኣቦና። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ሙሉእ ህሉው ብዝኾነ ውሉድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋን ምዉታን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታና መድሓኒና ብዝኾነ ኣብ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ኩሉ ሰዓታትን፣ ኣብ ኩሉ ሰዓታትን ኣብ ኩሉ ሰዓታትን ልመና። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ቃንዓልና፣ ትእዛዛትካ ንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና ምስ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ኣድሕነና፣ ብህልውና ክንዕቆብ ብቅዱሳን መላእክቲ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ምስጢራተ ቤተ ክርስቲያንን ኣብ ርሑቕን ኣብ ቀረባን ኣብ ኩሉ ኩርናዓት ዓለም ኮንኩም ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይበልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ከም ፍቓድ እግዚኣብሔር ኣብ ዝሓለፈ ግዜና እቲ ቀዳማይ ሕታም ፈጺምና ናብ ካልኣይ ሕታም ሰጊርና። ኣብ ካልኣይ ሕታም ከኣ እቲ መጀመርያ ዝረኣናዮ ፍቕሪ ዝብል እዩ። ስለዚ ከም ፍቓድ እግዚኣብሔር ኣብዚ ፍቕሪ ዝብል ኣርእስትና ኣብ ዝሓለፈ ግዜ ከም ፍቓድ እግዚኣብሔር ዝረኣናዮ ዓይነት ፍቕሪ፣ ዕብየት ፍቕሪ፣ ባህርያት ፍቕሪ፣ መግለጺ ፍቕሪ፣ ዕዳ ፍቕሪ፣ ፍቕሪ እታ ዝበለጸት መገዲ፣ ኣገዳስነት ፍቕሪ፣ ኣከፋፍላ ዕዳ ፍቕሪ፣ ሸሞንተ ንኡሳት ኣርእስቲ ርኢና ከም ፍቓድ እግዚኣብሔር። ነቶም ዘይነበርና እሞ መጽሓፍ ሒዝና ዘለና ተመሊስና በቲ መጽሓፍ እንድሕር ርኢናዮ ከም ዝነበርና ክኾነልና እዩ። እቶም ዘይነበርና ኸኣ ካብቶም ዝነበሩ ርኢና ገለ ነገር ክንዝክር እግዚኣብሔር ይርድኣና። ሎሚ ከም ፍቓድ እግዚኣብሔር ካብ 1.9 ዕላማ ምክፋል ባህሪ ኣምላኽ ንምግላጽ እዩ። እቲ ፍቕሪ፣ እዚ 1.8 ዝብል ዘሎ ሓደ እቲ ቀዳማይ ኣርእስቲ፣ ቀዳማይ ኣብዚ መጽሓፍ እዚ ዘሎ ፍቕሪ ዝብል ኣርእስቲ እዩ ማለት እዩ። 9 ዝብል ዘሎ ኸኣ ካብዚ ፍቕሪ ዝብል ኣርእስቲ ካብቶም ንኡሳን ኣርእስቲ ታሽዓይ ኣርእስቲ ምዃኑ ማለት እዩ። ስለዚ ኣብዚ 1.9 ከም ፍቓድ እግዚኣብሔር ሎሚ ንጅምሮ። ዕላማ ምክፋል ባህሪ ኣምላኽ ንኣምላኽ ንምግላጽ እዩ። ብዛዕባ ፍቕሪ ማለት እዩ። ከምቲ ኣቐዲምና ዝረኣናዮ እግዚኣብሔር ኣብ ልዕሌና ዝኾነ ይኹን ተግባር ዝፍጽሞ ንሕና ኣብ ልዕሊቶም ምሳና ዝነብሩ ሰባት ተመሳሳሊ ተግባር ምእንቲ ክንፍጽም እዩ። ብመልክዑን ብምስሉን ክፈጥረና ዝመረጸ ናይ ባህሪኡ ነጸብራቕ ኮይንና ምእንቲ ከነገልግሎ ኢሉ እዩ። ክሳዕ ምጽኣት ጐይታን መወዳእታ ዓለምን ዝኽሰት ንእግዚኣብሔር ብዓይኑ ዝረኣዮን ዝርእዮን ኣይክህሉን እዩ። እንተኾነ እቲ ዓሚቕ ጥበቡ ክምርመር ዘይከኣል ኣምላኽ ብመገዲ እቶም ካብ ባህርዩ ተኻፊሎም ነቲ ባህሪ እቲ ዘንጸባርቑ ሰባት ገይሩ ክግለጽ መረጸ። ስለዚ ሓደ መንፈሳዊ ክርስትያን በታ ካብ ኣምላኽ ዝተቐበላ ፍቕሪ ገይሩ ንብጻዩ ወይ ንብጸይቱ ከፍቅር ከሎ ንእግዚኣብሔር ይገልጾን ከም ዝርእዮ ይገብሮን ኣሎ ማለት እዩ። ከም ኣብነት ንይስሐቅ ኣቦና ክንወስድ ንኽእል ኢና። እቶም ኣብ ከባቢኡ ዝነበሩ ኣህዛብ ዝዀዓቱ ዒላታት እናደፈኑ ካብ ከባቢኦም ብግፍዒ እናሰጐጉ ከሳቕይዎ ከለዉ ብዘይሕለልን ብዘይውዳእን ትዕግስቲ ተዓገሶም። ተኻፋሊ ትዕግስቲ ኣምላኽ ምዃኑ ብግብሪ ኣመስከረ። እቶም ገፋዕቱ ግና ስቕ ኢሉ ስለ ዝተዓገሶም ጥራይ በቲ ትዕግስቱ ክቐስኑ ኣይከኣሉን። ድሕሪ ናይ ነዊሕ ግዜ ትዕዝብቲ ድማ ናብኡ መጺኦም፣ "እግዚኣብሔር ምሳኻ ከም ዘሎ ኣርጊጽና ርኢና ኢና እሞ፣ ንሕናን ንስኻን ንሓድሕድና ንመሓሓል፣ ምሳኻ ድማ ኪዳን ንእቶ" በልዎ። ዘፍጥረት 26 ቁጽሪ 28 ክሳብ 29። እዞም ኣረማውያን ሰባት ንእግዚኣብሔር ብስጋዊ ዓይኖም ፈጺሞም ኣይረኣይዎን። ይስሐቅ ትዕግስቲ ሰብ ዘይኮነስ ትዕግስቲ ኣምላኽ ከንጸባርቕ ምስ ረኣይዎ ግና፣ "እግዚኣብሔር ምሳኻ ከም ዘሎ ኣርጊጽና ርኢና ኢና" ክብሉ ክሳዕ ክንድዚ ትብዓትን ርግጽነትን ተሰምዖም። እዚ ኩሉ ክኸውን ዝኸኣለ ይስሐቅ ነቲ ባህሪ ኣምላኽ ብብቕዓት ኣብ ማእከሎም ስለ ዘንጸባረቖ እዩ። እምበኣር ንሕና እውን ነቲ እግዚኣብሔር ኣብ ልዕሌና ዘውሓዞ ፍቕሪ ናብቶም ምሳና ዝነብሩ ሰባት ከነውሕዛ ከሎና፣ ነጸብራቕ ባህሪኡ ኣባና ስለ ዝተራእየ፣ እቶም ሰባት ነቲ ዘይረአ ኣምላኽ ክርእዩን ንገብር ኣሎና ማለት እዩ። ምኽንያቱ ፍቕሪ መለኮታዊ ባህሪ እዩ። ስለዚ ነታ ፍቕሪ ኣምላኽ ኣብ ህይወትና ከነርእዮም ከሎና፣ ንሕና ዘይኮነስ ንኣምላኽ እዮም ዘመስግኑን ዘንጸባርቑን። እምበኣር ፍቕርና ብዛዕባ ኣምላኽ ክልተ ዓበይቲ መልእኽቲ እዩ ዘመሓላልፍ። እቲ ቀዳማይ ኣምላኽ ህልው ከም ዝኾነ ክኸውን ከሎ፣ እቲ ካልኣይ ድማ ኣምላኽ ፍቕርን ፈቃርን ከም ዝኾነ እዩ። 1.10 ምስጢር ከተፍቅር ምኽኣል። ኣብዚ እዋን እዚ ናይ ግድን ክንሓቶ ዝግብኣና ኣገዳሲ ሕቶ ኣሎ። መቸም ንፍቕሪ ዘየድንቓን ዘይብህጋን ዋላ ሓደ ሰብ እኳ የልቦን። ክንድዚ እናድነቕናያን እናበሃግናያን ከሎና ግና ስለምንታይ እዩ ክንፍጽማ ዝኸብደና? እቲ ቀዳማይ ጸገምና ትርጉም ፍቕሪ እንታይ ማለት ምዃኑ ፈጺምና ዘይምፍላጥ እዩ። እዚ ዘይምፍላጥ እዚ ድማ ኣብቶም ዝኾነ መንፈሳዊ ትምህርቲ ዘይብሎም ታራ ምእመናን ጥራይ ዘይኮነ፣ ኣብቶም ንፍቕሪ ኣዘውቲሮም ዝሰብክዋ መራሕቲ ቤተ ክርስቲያን ከይተረፈ ኣዝዩ ገኒኑ ዝረአ ምዃኑ ድማ ነቲ ነገር ኣዝዩ ከቢድ ይገብሮ። መቸም ምፍላጥ ማለት ሓበሬታ ብእምሮኻ ምውህላል ጥራይ ማለት ከም ዘይኮነ መብርሂ ዘየድልዮ ብሩህ ነገር እዩ። ከም ኣብነት ንመኪና ምፍላጥ ዝብል ሓሳባት ኣልዒልና ክንዛረብ ጽቡቕ እዩ። ሎሚ ብዘይካ ውሑዳት ሰባት ንመኪና ትፈልጣ ዶ ኢልና እንተንሓትት፣ ኣይፋለይን ኣይፈልጣን እየ ኢሉ ዝምልስ ሰብ ክህሉ ዝከኣል ኣይመስለንን። ብዓይኑ ዘይረኣያ ዳርጋ የለን። ኣብኣ ተሰቒሉ ዘይተጓዕዘ ሰብ እውን የልቦን ክትብል ኣጸጋሚ እዩ። ካብቲ ብምርኣይ ዝፈልጣ ባዕሉ ዘዊሩ ከንቀሳቕሳ ዝኽእል ድማ ኣዝዩ ዝወሓደ እዩ። ካብቶም ዘወርቲ ድማ እቶም ብምልከት ዝዝውርዋ ኣዝዮም ዝወሓዱ እዮም። ካብቶም ብምልከት ዝዝውርዋ እንተተባላሽያቶም ጸገማት እንታይ ምዃኑ ዝፈልጡ ውሑዳት ክኾኑ ከለዉ፣ ካብቶም ጸገማ ፈሊጦም ነቲ ጸገማ ፈቲሖም ዳግም ናብ ጎደናታት መሊሶም ከንቀሳቕስዋ ዝኽእሉ ብሚእታዊት እንተተራእዮም 1% እኳ ኣይበጽሑን እዮም። ካብ ምዝዋርን ምጽጋንን ሓሊፎም ባዕላቶም መኪና ክሰርሑ ዝኽእሉ ግና 0.1% እኳ ኣይኣኽሉን እዮም። ኣብ ፍቕሪ እንተመጻእና እውን እቲ ሓቂ ካብኡ ዝተፈለየ ኣይኮነን። ፍቕሪ ጥዕምትን ክብርትን ምዃና ብደረጃ ክልሰ ሓሳብ ምፍላጥን ንፍቕሪ ምምራሓን ምጽጋናን ፈጺማ ኣብ ዘየላትሉ ቦታን ኩነታትን ድማ ምህናጽን ኣዝዩ ዝተፈላለየ እዩ። እምበኣር እቲ ንፍቕሪ እፈልጣ እየ ዝብል ሰብ ነዘን ዝስዕባ ሰለስተ ሕቶታት ከም ዝግባእ ዝምልስን ዝትግብርን ሰብ እዩ። ንሳተን ከኣ ፍቕሪ ንመን፣ ፍቕሪ መዓስን ኣብ ከመይ ዝበለ ኩነታትን፣ ፍቕሪ ብኸመይ ዝበለ ጥበብን መገድን እየን ዝብላ እየን። 1.10.1 ፍቕሪ ንመን? ናብ ዝርዝር ቅድሚ ምእታዋና ብዛዕባ እታ ኣምላኻዊት ወይ ክርስቶሳዊት ፍቕሪ ንዛረብ ከም ዘሎና ኣይንረስዕ። ቅዱስ ዮሃንስ ኣፈወርቂ ፍቅር ሰሃቦ ለወልድ ኃያል እመንበሩ ከም ዝበለ ነቲ ሓያል እግዚኣብሔር ወልድ ካብ ናይ ክብሪ መንበሩ ስሒቡ ናብዛ ዝረኸሰት ዓለም ዘውረዶን ኣብ ማእከል ሓጥኣን ክሓድር ዝገበሮን ፍቕሪ እዩ። እቲ ፍቕሪ ድማ ፍቕሪ ሓጥኣን፣ ፍቕሪ ጸላእቱ እምበር ፍቕሪ ጻድቃንን ፍቕሪ ፈተውቱን ኣይነበረን። ባዕሉ እውን ወዲ ሰብ ንጥፉእ ክደልን ከድሕንን እዩ ዝመጸ። ኣነ ንሓጥኣን እምበር ንጻድቃን ክጽዋዕ ኣይመጻእኹን ኢሉ ኣረጋጊጹልና እዩ። ወንጌል ሉቃስ 19:10፣ ማቴዎስ 9:13። ሃዋርያ ቅዱስ ጳውሎስ እውን ካብቲ ኣብ ህይወቱ ዝጠዓሞ ፍቕሪ ተበጊሱ፣ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባል እውን ብኹሉ ግቡእ እዩ። ወሲኹ ድማ፣ ገና ድኹማት ኮለና ክርስቶስ ብግዜኡ ምእንቲ ዓመጽቲ ሞተ። ግናኸ ንሕና ገና ሓጥኣን ኮለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንዓና በዚ የርኢ ኣሎ። ጸላእቲ ኮለና ምስ ኣምላኽ ብሞት ወዱ ተዓረቕና ብምባል ነቲ ሓቂ ገሊጹልና ኣሎ። ቀዳማይ ጢሞቴዎስ ምዕራፍ 1 ቁጽሪ 15፣ ሮሜ ምዕራፍ 5 ቁጽሪ 6፣ 8ን 10ን። እምበኣር ጎይታናን መድሓኒናን ኢየሱስ ክርስቶስ ነዚ ፍቕሪ ንመን ዝብል በዳሂ ሕቶ ብዘገርም ግብራዊ መገዲ ገይሩ ገሊጹልና ኣሎ። ስለዚ እቲ ንፍቕሪ እፈልጣ እየ ዝብል ሰብ ብኸምዚ ክርስቶስን ሃዋርያኡን ዝገለጾ መገዲ ገይሩ ክፈልጣ እዩ ዝግባእ። ንዘፍቅረካ ምጽላእ ሰይጣናዊ ባህሪ፣ ንዘፍቅረካ ምፍቃር ሰብኣዊ ባህሪ፣ ንዝጸልኣካን ንዝበደለካን ምፍቃር ድማ ክርስቶሳዊ ፍቕሪ እዩ። እታ ኣብ ቅድሚ ኣምላኽ ሞገስን ጻማን እተርክብ ፍቕሪ ድማ በይና እታ ክርስቶሳዊት ፍቕሪ እያ። ንዘፍቀረካ ምጽላእ ሰይጣናዊ ባህሪ፣ ይደግማ እየ ዘለኹ። ንዘፍቀረካ ምጽላእ ሰይጣናዊ ባህሪ፣ ንዘፍቅረካ ምፍቃር ሰብኣዊ ባህሪ፣ ንዝጸልኣካን ንዝበደለካን ምፍቃር ድማ ክርስቶሳዊ ፍቕሪ እዩ። እታ ኣብ ቅድሚ ኣምላኽ ሞገስን ጻማን እተርክብ ፍቕሪ ድማ በይና እታ ክርስቶሳዊት ፍቕሪ ጥራይ እያ። እታ ንዝፈተወካ ምፍታው ጽቡቕ ምግባርን ዝጥበባ ሰብኣዊት ፍቕሪ ካብ ኣምላኽ ዝኾነ ዓይነት ጻማ ኣይተቐብልን እያ። እዛ ፍቕሪ እዚኣ ካብ ናይቶም ሓጥኣን ንጣኦታት ዘምልኹ ኣረማውያን ፍቕሪ ዘይትፍለ፣ ዓስቢ ድማ ዘይብላ ምዃና ከም ዝስዕብ ብምባል ገሊጹልና ኣሎ። ነቶም ዝፈትውኹም እንተፈተኹም እንታይ ዓስቢ ኣለኩም? ተገውትስ ወይ ሓጥኣንስ ከምኡ ዶ ይገብሩ ኣይኮኑን? ነሕዋትኩም ጥራይ ጽቡቕ እንተገበርኩም ከ እንታይ ሓለፋ ገበርኩም? ኣህዛብሲ ከምኡ ዶ ይገብሩ ኣየለውን? እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ። ማቴዎስ 5:46፣ 48። ስለዚ ንፍቕርኻ በቶም ምሳኻ ብሰላም ዝነብሩ ዘለዉ ሰባት ዘይኮነ፣ በቶም ዝጸልኡኻን ክፉእ ዝገብሩኻን ሰባት ክትዕቅና እዩ ዝግባእ። ሰይጣን ንዝፈትዉና ክሳዕ እንጸልእ ናብቲ ናቱ ደረጃ ከውርደና እኳ እንተዘይከኣለ፣ ኣብቲ ንፈተውትና ጥራይ እንፈትወሉ ሰብኣዊ ደረጃ ፍቕሪ ክሓጽረና እንተኽኢሉ ተዓዊቱልና ኣሎ ማለት እዩ። ካብ ሰብኣዊ ፍቕሪ ልዕል ኢልና ናብቲ ክርስቶሳዊ ፍቕሪ እንተበጻሕና ግና፣ ልክዕ ከምቲ ኣምላኽና ፍጹም ዝኾነ፣ ንሕና እውን ናብ ፍጽምና ስለ እንበቅዕ ዓስብና ኣብ ቅድሚ ኣምላኽ ኣዝዩ ዓቢ ክኸውን እዩ። ንዝጸልኣካ ፍቕሪ ምኽላእ ልክዕ ንጥሙይ መግቢ፣ ንጽሙእ ማይ፣ ንዝሓመመ ድማ መድሃኒት ከም ምኽላእ እዩ። 1.10.2። ፍቕሪ መዓስን ኣበይን ኣብ ከመይ ዝበለን ኩነታትን? ፍቕሪ ንመን ከም ዝግባእ ኣነጺርካ ድሕሪ ምፍላጥካ፣ ፍቕርኻ መዓስን ኣብ ከመይ ዝበለ ኩነታትን ከም ዝድለ ኣጸቢቕካ ክትፈልጥ ይግባእ። በደልን ጽልእን እናዓዘዘ ክኸይድ ከሎ፣ ኣዝዩ ሓደገኛ ኩነታት ይኽሰት ከም ዘሎ ኩላትና ይርድኣና እዩ። ነዚ ሓደገኛ ጉዕዞ እዚ መዕገቲ እንተ ዘይተገብረሉ፣ ህይወት ብዙሓት ምልካሙ ዘይተርፍ እዩ። ኣብ ሓደ መንበሪ ቤት ንእሽቶ ሓዊ ፈኸም እናበለ ይናኸስን የስፋሕፍሕን እንተሎ፣ እነርእዮ ስንባድን እንገብሮ ሸበድበድን ንፈልጦ ኢና። ኣብቲ እዋንቲ ናብቲ ሓዊ ገጹ ዕንጸይቲ፣ ወረቐት፣ ጨርቂ፣ ፕላስቲክ ወይ ነዳዲ ዝድርብን ዝኽዕውን ዋላ ሓደ እኳ የልቦን። ብኣንጻሩ፣ ከምዚ ዝመሰሉ ነገራት ካብ ከባቢ እቲ ሓዊ ኢና ነርሕቖ። ኣንጻሩ ዝኾነ ማይን ሓመድን ሓውን ዘጥፍእ ጋዝን ኢና ንነጽገሉ። ኣብ ከምዚ ዝበለ ፈታንን ተኣፋፍን ናይ በደልን ጽልእን ኩነታት ዝግደሱ ክልተ ኣካላት ኣለዉ። እቲ ሓደ እግዚኣብሔር ክኸውን ከሎ፣ እቲ ካልኣይ ድማ ዲያብሎስ እዩ። እግዚኣብሔር ነዞም ከምዚ ዝኣመሰሉ ኩነታት ክርስቶሳዊ ፍቕሪ እነንጸባርቐሉ ወርቃዊ ኣጋጣሚ ምዃኑ ከርእየና ክጋደል ከሎ፣ ሰይጣን ግና ነታ ህሞት እቲኣ ንሕና እውን እንሓጥኣላን እንወድቀላን ኣጋጣሚ ክገብራ እዩ ዝኽእሎ ዝገብር። እቲ ባእስን ግፍዕን ጽልእን ዝፍጸመሉ ግዜ፣ ፍቕርና ብዕጽፍታት ክበዝሓሉ ዝኽእልን ዝግባእን ዝበለጸ ዕድል እዩ። ሰይጣን ግን ፍቕሪ ክርስቶስ ብምንጽብራቕ፣ ከም ኣምላኽና ፍጹማት ክንከውን ስለ ዘይደልየና፣ ነዚ ክቡር ዕድል እዚ ክንዕወተሉ ኣይደልን እዩ። ጐይታና ኢየሱስ፣ ኣይሁድን ሮማውያንን እናተበራረዩ ኣብ ልዕሊኡ በደል ክፍጽሙ፣ ማለት ክገርፍዎ፣ ክጸርፍዎ፣ ክሰቕልዎን ከላግጽሉን ከለዉ፣ ፍቕሩ ብዝለዓለ ደረጃ ክገልጸሉ ዝግባእ እቲ ዝበለጸ ግዜ ሽዑ ምዃኑ ስለ ዝፈለጠ፣ ነቶም ጸላእቱን ጐዳእቱን፣ "ወኣቦይ፣ ዝገብርዎ ኣይፈልጡን እዮም እሞ፣ በደሎም ሕደገሎም" ኢሉ ጸለየ። ሉቃስ 23:34። እዚ ዝዓይነቱ ምሕረት ክገብር ዝከኣሎ እቲ ነቶም ሓጥኣን ዝነበሮ ዕዙዝ ፍቕሪ እዩ። ስለዚ በደሎም ፈጺሞም ምስ ወድኡ ዘይኮነስ፣ ገና እናፈጸምዎ ከለዉ ባዕሉ ይቕረ በለሎም። ኣቦ ድማ ይቕረ ኢሉ በደሎም ክሓድገሎም ተማሕጸኖ። እግዚኣብሔር ኣብቲ ኣበሳ ዝበዝሓሉ መመሊሱ ጸግኡ ዘብዝሕ ኣምላኽ እዩ። ሮሜ ምዕራፍ 5 ቁጽሪ 20። ኣብቲ ጽልኢ ዝበዝሖ ድማ ፍቕሪ እዩ ክበዝሕ ዝግባእ። እምበኣር ኣብ ልዕሌና ዝፍጸሙ በደላትን ኣብ ልዕሌና ዘንጸባርቑ ከም ጽልኢ ዝኣመሰሉ ኣሉታውያን ባህርያትን እናበዝሑን እናኸበዱን ክኸዱ ከለዉ፣ ብፍቕርና ንክርስቶስ እንመስለሉ ወርቃዊ ዕድላት ይወሃበና ከም ዘሎ ክንግንዘብ ይግብኣና። ኣብዚ ከምዚ ዝበለ ተኣፋፊ ህሞት፣ እቲ ብፍቕሪ ክርስቶስ ክንዕወት ዘይደልየና ዲያብሎስ እናፈለጠ ኮነ ኢሉ እዩ ከምዚ ዝገብረካ። እዚ ጸላኢኻ ስለ ዝኾነ ማዕሪኡ ጥራይ ዘይኮነ፣ ዕጽፊ ጌርካ ሕነ ፍደዮ። ሕጂ እንተፍቂርካዮን እንተተዓጊስካዮን፣ ጽባሕ ድማ ካብኡ ዝገደደ ብንዕቐት ክብድለካ እዩ እናበለ ናብቲ መጻወዲኡ ገጹ ይደፍኣና። እዛ ህሞት እዚኣ እምበኣር ናይ መኖም ድምጺ ከም እተስምዕ፣ ንመኖም ከም እተኽብርን ከም እተምልኽን እተግህደላ ህሞት እያ። ስለዚ እቲ ናይ በደልን ጽልእን ግዜ ፍቕሪ ኣዝዩ ክግለጽ ዝግባእ ብሉጽን ግቡእን ግዜ እዩ። በደል ጸላእትኻ ክሳዕ ዘቋርጽ፣ ናትካ ነድርን ጓህን ድማ ክሳዕ ዝዝሕል፣ ሓንቲ መዓልቲ ጥራይ ዘይኮነ ኣዋርሕን ዓመታትን ዝወስደልካ እንተኾይኑ፣ ሓዊ ዝጥፋእ ኣጥፊኡ ንርእሱ ምስ ጠፍአ ኣብ ልዕሊ ሓሙኽሽቲ ማይ ዝኹዑ ናይ ዓሻ ለባም ትኸውን ኣለኻ ማለት እዩ። ክደግማ እየ። በደል ጸላእትኻ ክሳዕ ዘቋርጽ፣ ናትካ ነድርን ጓህን ድማ ክሳዕ ዝዝሕል፣ ሓንቲ መዓልቲ ጥራይ ዘይኮነስ ኣዋርሕን ዓመታትን ዝወስደልካ እንተኾይኑ፣ ሓዊ ዝጥፋእ ኣጥፊኡ ንርእሱ ምስ ጠፍአ፣ ኣብ ልዕሊ ሓሙኽሽቲ ማይ ዝኹዑ ናይ ዓሻ ለባም ትኸውን ኣለኻ ማለት እዩ። እግዚኣብሔር ካብዚ ከምዚ ሰውረና። ፍቕርኻ መዓስ ከም ትገልጾ ዘይምፍላጥ ዘይምትግባሩን እምበኣር እቲ ዝዓበየ ክርስትያን ክወድቆ ዝኽእል ውድቀት እዩ። 1.10 ቁጽሪ 3። ፍቕሪ ብኸመይ ዝበለ ጥበብ እያ ትግለጽ? ፍቕሪ መዓስ ከም ትድለ ድሕሪ ምፍላጥካ ስዒቡ ዝመጽእ ሕቶ፣ ብኸመይ ዝበለ ኣገባብ ወይ ጥበብ እያ ትግለጽ ዝብል ክኸውን ባህርያዊ እዩ። መቸም ፍቕሪ ክርስቶስ ብክርስቶሳዊ ጥበብ ጥራይ ክትግለጽ ከም እትኽእል ኩላትና ኣይንስሕቶን ኢና። እቲ ቅዱስ ስሙን ፍቓዱን ንዘለኣለም ይኽበርን ይመስገንን ነዚ ጥበቡ እዚ ኣይሓብኣልናን። ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም ተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ንኽፉእ ኣይትቃወምዎ። የማነይቲ መልትሕኻ ንዝወቕዓካ ግና፣ እታ ካልኣይቲ እውን ምለሰሉ። ነቲ ክማጎተካ ቀሚሽካ ኸኣ ክወስድ ኢሉ ክወስድ ዝደሊ፣ እታ ክዳንካ እውን ሕደገሉ። ሓደ ምዕራፍ ንዝሰሓበካ፣ ክልተ ምዕራፍ ምስኡ ኺድ። ንዝለመነካ ሃቦ፣ ካባኻ ክልቃሕ ንዝደሊ እውን ኣይትኽልኣዮ። ብጻይካ ፍቶ፣ ጸላኢኻ ጽላእ ከም ተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዘረግሙኹም መርቑ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹምን ዝሰጉኹምን ጸልዩ ብምባል ፍቕሪ ብኸመይ ከም ትግለጽ ገለጸልና። ማቴዎስ 5:38 ክሳብ 45። ሃዋርያ ጳውሎስ እውን፣ ጸላኢኻ እንተጠመየ ግና ኣብልዓዮ፣ እንተጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር፣ በቲ እከይ ኣይትሰዓር ኢሉ ኣሎ። ሮሜ 12:20፣ 21። እዚ ጥበብ እዚ ንዓለም ዕሽነታ እዩ። ነቲ ከም ባህሊ ሰብ ዝመላለስን ዝሓስብን ስጋዊ ክርስትያን ድማ ክትግበር ዘይከኣል ከቢድን ዘይክውንነታውን ትሕዝቶ እዩ። የቐንየለይ ኣቦና። ነቲ ከም ባህሊ ሰብ ዝመላለስን ዝሓስብን ስጋዊ ክርስትያን ድማ ክትግበር ዘይከኣል ከቢድን ዘይክውንነታውን ትእዛዝ እዩ። ነቲ ክርስቶስ ኣብኡ ዝሓደረ፣ ህይወቱ ድማ ንክርስቶስ ዘወፈየ መንፈሳዊ ክርስትያን ግና ጥበቡን ሓይሉን እዩ። የማነይቲ መልትሕኻ ንዝወቕዓካ፣ እታ ካልኣይቲ እውን ምለሰሉ ኢሉ ዝነግረና ዘሎ፣ በጃኻ ደጊምካ ውቕዓኒ ኢልካ ክትልምኖ ማለት ዘይኮነ፣ ንኸምኡ ዝበለ ተደጋጋሚ በደላት እውን ብፍቕሪ ንምጻሩ ድሉው ምዃን ከም ዝግባእ እዩ ዝገልጸልና ዘሎ። ሃዋርያት ነዚ ክርስቶሳዊ ፍቕሪ ከም ዝሰዓብዎ፣ እናጸረፉና ንምርቕ፣ እናሰጎጉና ንዕገስ፣ እናተሓሜና ንምዕድ ኣሎና። ክሳዕ ሕጂ ከም ጓሓፍ ዓለምን ከም ናይ ኩላቶም ጎድፍን ኮይንና ኣሎና ብምባል ገሊጾምልና ኣለዉ። ቀዳማይ ቆሮንቶስ 4:12 ክሳብ 13። እምበኣር ዝኸበርኩም ኣንበብቲ፣ ዝኸበርኩም ሰማዕቲ፣ ካብ ዕዳ ናይቲ ኣብ ልዕሌና ዝወሓዘ መለክዒ ዘይብሉ ፍቕሪ ኣምላኽ ርእስና እንሃንጸሉ እንኮ ጥበብ እዚ እዩ። ነዛ ፍቕሪ እዚኣ እንተ ዘይለቢስናያ፣ ኣብ ጽልኢ ኢና ዘሎና ማለት እዩ። ንሓውኻ ዘይምፍቃር ድማ ቀታል ነፍሲ ስለ ዝገብር፣ ንርእስና ብፍቕሪ ክርስቶስ ከነድሕና ይግብኣና። ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 15። ፍቕሪ ንጸላእቲ፣ ፍቕሪ ኣብ ግዜ በደልን ጽልእን፣ ፍቕሪ ድማ ብሰናይ ግብርን ቃልን ብምግላጽ ንገዛእ ርእስና ብፍቕሪ ክርስቶስ ነማዕርጋ፣ ካብ ዕዳ ፍቕሪ ድማ ናጻ ንኹን። ኣምላኽ ይደግፈና። ስለ ቃላቱ እግዚኣብሔር ዝተመስገነ ይኹን። ክሳብ እዚ ሰዓት እዚ ብህይወት ዓቂቡ በዚ ቅዱስ ኣገልግሎት ክንራኸብ ንዝፈቐደ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። እቲ ካብቶም ትሽዓተ ስነ ምግባራት ቀንዲ ዝኾነ ፍቕሪ ኢና ክንርኢ ጸኒሕና። ቅድሚ ናብ ጉባኤ ምስግጋርና ካብ ጉባኤ መዝሙር ክንቅበል ኢና። ብድሕሪኡ ኩላህና ንፍቕሪ ዝምልከት እቶም ንጉባኤ ጠቅም እዩ ንብሎ ኣፍልጦን ዓቕምን ዘለና ብዛዕባ ፍቕሪ ድሕሪ ጉባኤ ዘለና ድሕሪ መዝሙርና ካብ ጉባኤ ሕቶ ርእይቶታት ክንቅበል ኢና። ሕራይ ንመዝሙር ዝተዳለኹም ተዳለኹም፣ ሙሉ ሓብትና መኣዛ ቅዱሳን ክልቲአን ኢደን ሓፊል ኣቢለና ኣለዋ። ድሓን ዋላ ሃቡ ንመኣዛ ትዘምረና እኳ። ሕራይ፣ ስለ ትሕትናኺ ሙሉ ሓብትና ብስም ኩሎም ሰማዕቲ ቃለ ህይወት የስምዓልና ይብል። ሕራይ መኣዛ ቅዱሳን ሓብትና ሙሉ ፈቒዳትልክላ ቅድሚያ ንመኣዛ ሓብተይ ኢላ ፈቒዳ ኣላ እሞ መዘምሪ። ኣሜን። እግዚኣብሔር ይፍቀደላ። እግዚኣብሔር ኣሜን። ይመስገን። ቃለ ህይወት የስምዓልና። ሓላዊኻ ኣይታኸስን እዩ፣ ነቒሑ ምእታውካን ምውጻእካን ትብል መዝሙር ክዝምር እግዚኣብሔር ይሓግዘኒ። ሓላዊኻ ኣይታኸስን፣ ነቒሑ ይሕሉ ምእታውካን ምውጻእካን። ሓላዊኻ ኣይታኸስን፣ ነቒሑ ይሕሉ ምእታውካን ምውጻእካን። ልብኻ ዳዮ ብእግዚኣብሔር ተወከል፣ እሙን እዩ ኣብ እግዚኣብሔር ተኣምን። ልብኻ ዳዮ ብእግዚኣብሔር ተወከል፣ እሙን እዩ ኣብ እግዚኣብሔር ተኣምን። ሓላዊኻ ኣይታኸስን፣ ነቒሑ ይሕሉ ምእታውካን ምውጻእካን። ሓላዊኻ ኣይታኸስን፣ ነቒሑ ይሕሉ ምእታውካን ምውጻእካን። ልብኻ ዳዮ ብእግዚኣብሔር ተወከል፣ እሙን እዩ ኣብ እግዚኣብሔር ተኣምን። ልብኻ ዳዮ ብእግዚኣብሔር ተወከል፣ እሙን እዩ ኣብ እግዚኣብሔር ተኣምን። እግዚኣብሔር ይመስገን። ኣሜን። ኣቦና ቃለ ህይወት የስምዓልና። ሕራይ ቃለ ህይወት የስምዓልና፣ ዝማሬ መላእኽቲ የስምዕኺ። መኣዛ ቅዱሳን ሓብትና፣ ኣብ ዝሓለፈ ግዜና እቶም ዝነበርና፣ እግዚኣብሔር ሓላዊና እዩ፣ ዘይታኸስ ጎይታ፣ ዘይታኸስ ጓሳ ዝብል ኢና። ምናልባት ኖት ሒዝና እንተ ነርና እቲ ጥቕስታት እውን ክንሪኦ ንኽእል ኢና። ሎሚ እውን ናቱ መቐጸልታ ኮይኑ ሓላዊኻ ኣይታኸስን ምስ በለ እንታይ ኢላ ዘላ? ልብኻ ኣህድኣዮ፣ እሙን እዩ ብእግዚኣብሔር ተኣመን። ልብኻ ኣህድኣዮ፣ እሙን እዩ ብእግዚኣብሔር ተኣመን። ሓላዊኻ ኣይታኸስን እዩ። እዚ ምዃኑ ፈሊጥካ ኸዓ ልብኻ ኣህድኣዮ፣ ብእግዚኣብሔር ተኣመን። ስለዚ፣ ከም ቃል እግዚኣብሔር መሰረት እቲ ልብኻ ምህዳእ ወይ ህዱእ ምዃን ዝብል ካብ ብሉይ ኪዳን ሓንቲ ጥቕሲ፣ ካብ ሓዲስ ኪዳን ከኣ ክልተ ጥቕሲ ጌርና ኣስተንቲንና ክንሓልፋ ኢና ማለት እዩ። ስለዚ ንህድኣት ዝምልከት ካብ ብሉይ ኪዳን ሓንቲ ጥቕሲ ከይትደጋገመና፣ ተሓላዊኻ ኣይታኸስን ከነስተንትና ንኽእል ኢና። ደጊምና ደጋጊምና እውን ኣይንጸግቦን፣ ግን ምስቲ ዘለና ግዜ ኣብታ ህድኣት ክነተኩር ደልየ። ልብኻ ኣህድኣዮ፣ እሙን እዩ፣ ብእግዚኣብሔር ተኣማመን፣ ተኣመን እያ ትብል ዘላ። ዝበሉ እሞ ኣምላኽ ምዃነይ ዘክሩ። ሕራይ፣ ኣይሰማዕኹን ጽቡቕ ገይረ ማማ። ህድእ በሉ እሞ ኣምላኽ ምዃነይ ከዓ ዘክሩ ዝብል ኣብ ዘጸኣት እያ መስለኒ። ጽቡቕ። መዝሙር ዳዊት 46 ቁጽሪ 10፣ ህድእ በሉ እሞ ኣነ ኣምላኽ ምዃነይ ከተስተውዕሉ ኢኹም ትብል እያ። ስለ ዘለኹ እየ። ሕራይ፣ ዘፀኣት፣ ዘፀኣት፣ ጽቡቕ ኣለኺ ዘፀኣት። 14:13፣ ሊቀ ነቢያት ሙሴ፣ ህድእ በሉ እሞ ኣምላኽ ክዓዪ ክትርእይዎ ኢኹም። ነዞም ግብፃውያን እዚኣቶም ድሕሪ ሕጂ ኣይ ክትርእይዎን ኢኹም ዝበሎ መልእኽቲ ሒዙ ኣሎ ማለት እዩ። ሕራይ፣ መዝሙር ዳዊት 46። እስኪ ካብ ብሉይ፣ ካብ ሓዲስ ኪዳን ብዛዕባ ህድኣት ከ? ካብ ሓዲስ ኪዳን ብዛዕባ ህድኣት? ልብኹም ኣይሸበር፣ ብኣይ እመኑ። እግዚኣብሔር ይመስገን። ዮሃንስ 14 ቁፅሪ 1። ካልእ ከ ካብቲ ናይ ጎይታ፣ ኩሉ ግዜ ህድኣት ምስ ዓቕሊ ምስ ትዕግስቲ ዝኸይድ እዩ። ጎይታና የሱስ ክርስቶስ ኣብ ኣንቀጸ ብፁዓን ዝበለሎ ብዛዕባ ዓቕሊ እንታይ ኢሉ ንሱ ኸዓ? ማቴዎስ 5:5፣ ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ስለ ቃላቱ እግዚኣብሔር ዝተመስገነ ይኹን። ብዛዕባ ትዕግስቲ፣ ብዛዕባ ህድኣት፣ ብዛዕባ ዓቕሊ ዘለናዮ ግዜ ልዕሊ ዝኾነ ግዜ፣ ኣብ ኩሉ፣ ዕለታዊ መነባብሮና፣ መንፈሳዊ ህይወትና፣ ኣብ ኩነታት ስድራና ዓቕልን ትዕግስትን ዘድልዮ እዩ። እሱ ስለ ዝኾነ እዩ ኸዓ ጎይታና የሱስ ክርስቶስ ኣብ ሉቃስ 21:19፣ ሉቃስ 21:19 ዘውፅኣ እንተሎ መን የንብበለይ? ሉቃስ 21:19። ኣነ ኣተንብባ ኣቦና? ሕራይ፣ ሕራይ፣ እሺ። ሚት ገይረ ይዛረብ ነይረ። ግናኸ ካብ ርእስኹም ሓንቲ ጸጉሪ እኳ ኣይትጠፍእን እያ። ንነፍስኹም ብትዕግስትኹምን ከተጥርይዎ ኢኹም። ቃለ ህይወት የስምዓልና ትርሓስ ሓብትና። ንነፍስኹም ብትዕግስትኹም ከተጥርይዋ ኢኹም። ንነፍስኹም ብትዕግስትኹም ከተጥርይዋ ኢኹም። ትዕግስትን ዓቕልን ህድኣትን ኣብቲ ዝኸፍአ እዋን እውን፣ ዝኸፍአ ኩነታት እውን ክሳብ ክንደይ ኣገዳሲ ምዃኑ ኣብቲ መዝሙርና ልብኻ ኣህድኣዮ እሙን እዩ ብእግዚኣብሔር ተኣማመን። ልብኻ ኣህድኣዮ እሙን እዩ ብእግዚኣብሔር ተኣመን። እሞ እቲ ናይ እግዚኣብሔር ዝኾነ ህድኣት፣ እቲ ናብ በረኸት ዘሰጋግር ህድኣት፣ እቲ ገጽ ኣምላኽ ዘርኢ ህድኣት፣ እቲ ንጸገማትን መሰናኽላትን ዘሰጋግር መሳልል ህድኣት ክህበና ናይ እግዚኣብሔር ቅዱስ ፈቓዱ ይኹነልና። ናብ ጉባኤ ኢና ክንሓልፍ። ኣብዚ ፍቕሪ ዝበሃል ኣብቲ ርእስና እውን ርኢናዮ። ጎይታና የሱስ ክርስቶስ እውን ንፍቕሪ ከመይ ገይሩ ከም ዝገለጾ ሃዋርያ ቅዱስ ጳውሎስ ልዕሊ ኩሉ ስነ ምግባራት ገይሩ ገሊጽዋ ኣሎ። ምኽንያቱ ቋንቋታት መላእኽቲ፣ ቋንቋታት ኣዕዋፍ፣ ኣራዊትን እንተፈለጥኩ ኢሉ ኣሎ ማለት እዩ። ኣብ ቀዳማይ ቆሮንቶስ ምዕራፍ 13 ኣብ ዝሓለፈ ጉባኤና ርኢናዮ ኢና። እምነታት ዘግዕዝ፣ እምባታት ዘግዕዝ እምነት እውን እንተ ዝህልወኒ ኢሉ ኣሎ። ስጋይ እውን ንምንዳድ ኣሕሊፈ እንተ ዝህብ፣ ዋላ ብሰማእትነት እንተሓለፍኩን ኢሉ ፍቕሪ ካብ ዘይህልወኒ ኢሉ ፍቕሪ ልዕሊ ኩሉ ነገር ምዃኑ፣ ፍቕሪ ባህሪ ኣምላኽ ምዃኑ፣ ፍቕሪ ባዕሉ ኣምላኽ ምዃኑ እዩ ገሊጽልና። እሞ ከይሰገርናዮ ከለና ኣብዚ ሎሚ ምሸት ክንፈልጦ ንደሊ፣ ናብ ጉባኤ ከነካፍሎ ንደሊ፣ ክንሓቶ ንደሊ፣ ነታ ግዜና ብኸምኡ ክንጥቀመላ ምስቲ ዝሓለፈ ግዜና ርኢና፣ ናይ ጉባኤ እቲ ግዜ እቲ ጉባኤና ንጠቀመሉ። ሕራይ ኣቦና፣ መኣዛ ኣላህኒ እዚኣ ናይ ፍቕሪ ንእሽተይ። ሕራይ፣ ሕራይ መኣዛ ቅዱሳን። ኣሜን። ቃለ ህይወት የስምዓልና። እወ፣ ኣብዚኣ ናይ ፍቕርስ ክርስቶስ ኣምላኽና ብሓቂ ፍቕሪ እዩ ኩሉ ነገሩ ማለት እዩ። ብፍቕሪ እዩ ወሊድና፣ ስቲልም የፍቅረና ንዘለኣለም። ዋላ እኳ ኣብ ሓጢኣት ከለናስ ከዓ እታ ትንፋስና ትሓልፍሲ ስቲል ይጽበየና ማለት እዩ። ቀልጢፉ ዲሳይድ ዘይገብር፣ ምኽንያቱ ፍቕሪ ስለ ዘገድዶ፣ ናህና ፍቕሪ ስለ ዘገድዶ ክንድሕን ጥራይ ይደልየና። ብፍቕሪ ከዓ ኩሉ ነገር ዋላ እንዳቐተልናዮ ኣፍቃሪ እዩ። ሕጂ ንሕና ግን ኣብ ደቂ ሰባት ግን ሕጂ ዋላ ንምሃር ናይ መጽሓፍ ቅዱስ ንሰምዕ፣ ኩላህና ዝንምሃሮ ዘለና ትምህሩና ዘለኹም፣ ግን ሓደ ሓደ ግዜ ኣብ ህይወትካስ ኣክንዲ ኮምፕሊት ፍቕሪ ኢልካ ትድምድማ፣ እንተ ደኣ እቕረ ኢልካሉ ነቲ ሰብ ወይ ኢልካ ሲ ከምቲ ናይ ቅድምካ ክትከውን ፍጹም ዘይትኽእል፣ ስቲል ሳምታይምስ ብልጭ ይብለካ፣ ይመጸካ። ዋላ እኳ ፎርጊቭ ተገበርካሉ፣ ፎርጊቭ ተገበርካላ፣ ግን ስቲል ኣብ ልብኻ ሕርኽርኽ ይብል። ነዚ ሕጂ ሲ ከመይ ጌርና ኢና ክንኣልዮ ዝግብኣና? ማለት እቲ ቃል ኣምላኽ እንዳተምሃርካ ክትከይድ ከለኻ ብጣዕሚ ጥዑም እንድዩ። ኩሉ ነገር ገዳፍ ክትከውን ፍቕሪ ካብ ዘይምፍላጥ እዩ። ሰይጣን ስለ ዝዓወኖ እዩ እምበረይ ፈትዩ ኣይኮነን። ሕጂ ኣብ ምንታይ ኢና ደረጃ በፂሕና ዘለና? ዝተምህሩና ዘለኹም ሓደ ሰብሲ ዝኾነ ዓይነት ክገብረካስ ፈትዩ ከም ዘይኮነ፣ እንታይ ደኣ ጸላኢ ሰናይ ኣብኡ ስለ ዝሓድር፣ ጸላኢ ሰናይ ከምኡ ስለ ዘገድዶ እዩ ከምኡ ኮይኑ ኢልና ኣብ ርድኢት በፂሕና ማለት እዩ። ኣብዛ ሕጂ ዘለናያ እዋን ከም ኣነ ማለት እዩ፣ ዝኾነ ዓይነት ኣብ ልበይ ክሕዝ ኣይደልን። ግን ከም ሰብ መጠን ከዓ ሓደ ሓደ ግዜ ምሽ ገዲፈዮ ትብል ምፅእ እብለካ ናይ ሰብ ነገር ማለት እዩ። ዋላ ደቀቕቲ ይኹን ገለ፣ ነቲ ሰብ ግን ብውሽጢ ዋላ ሓንቲ ትሓስበሉን ዋላ ሓንቲ ማለት ፍቕሪ እቲ ክርስቶስ ዝምሃረካ ፍቕሪ ስቲል ክተዘውትሮ ብጣዕሚ ትብል ማለት እዩ። ኣብ ውሽጥኻ ይኣቱ ትገብሮ እውን። እንተኾነ ግን ከምታ ናይ ክርስቶስ ፍቕርስ ዘይኮንና እዞም ደቂ ሰባት ኣብ ምድሪ ዘለና ሲ ስቲል ይመፀካ እቲ ዋላ ገዲፈሉ ገዲፈላ ክትብል ፀኒሕካስ ገለ ከዓ እቲ ናይ ሰይጣን ዘርኢ ድዩ ዋላ እንታይ እዩ ብልጭልጭ ዝብለካ ነገራት ኣሎ። ሓደ ሓደ ግዜ የዘኻኽረካ። ኮምፕሊት ክትገድፎ ትደሊ እሞ ድሓር ከዓ ምፅእ ዋ በዚ ከምዚ መዓልቲ ከምዚ ዝገበረትኪ ከምዚ ዝገበረትኪ ድብል ዓይነት መፀካ እሞ ሕጂስ ነዛ ፍቕሪ ክርስቶስ ሲ ከመይ ጌርና ኢና ምልእቲ ክንገብራ ንኽእል? ሙሉኣት ኣይኮንናን ንሕና ኦፍኮርስ፣ ግን ኮምፕሊትሊ እንድሕር ሓዲገሉ እየ ወይ ኣይዝክሮን እየ እዚ ነገር እዚ ኢልካ ገዲፍካላ፣ ዘቐየመትካ ድዩ ዘቐየመካ ኤኒቲንግ ዝኾነ ሲ ኮምፕሊት ሕፅብ ኣቢልካ ክትገድፎ እሞ ከምቲ ናይ ቅድሚ ሕጂ ፍቕሪ ዝነበረካ ንኽትምለስ ክትፅዕር ክትግደድ ከም ዘለካ ትርድአኒ እሞ ኣብዚ እቲ ናህና ባህርያት ንምግላፅ ንማለት እየ። ኣቦና ቃል ህይወት የስምዓልና። ኣሜን ኣሜን። ቃለ ህይወት የስምዓልና። ፖፕ ሽኖዳ ኣብታ ዋት ኢዝ ማን ዝብል መፅሓፎም ንሸሞንተ ህዋሳትና ገሊፆም ኣለዉ። ልቢ፣ ሕሊና፣ ሓሳባት ኢሎም ማለት እዩ። ስለዚ እቲ ሓሳባት ክመፅእ ከሎ መጀመርያ እቲ ሓሳብ ናይ እግዚኣብሄር ድዩ ኣይኮነን። እቲ ሓሳብ ክመፅእ ይኽእል እዩ። ናይ እግዚኣብሄር ድዩ ናይ ካልእ? ስለዚ እቲ ሕሊና ከዓ ነቲ ሓሳብ ናይ እግዚኣብሄር ምዃኑ ኣለሊኻ ምቕባልን ናይ እግዚኣብሄር ከም ዘይኮነ ፈሊጥካ ምንጻግን እዩ። ሕጂ ከምኡ ኩሉ ግዜ ስለ ዝመጽእ ግን እንታይ ኢሎም ኣለዉ ኣቦታት? ኣቦታት ቅድስቲ ቤተ ክርስቲያን የዕዋፍ ብልዕሌና ክሓልፋ ይኽእላ እየን። የዕዋፍ ብልዕሌና ክነፍራ ይኽእላ እየን። የዕዋፍ ኣብ ርእስና ክዓልባ፣ የዕዋፍ ኣብ ርእስና ሰፈር ክሰርሓ ግን ኣይነፍቅድን ኢና እዩ። ስለዚ እቲ ሓሳብ መጀመርያ ዲያብሎስ ንጎይታ ከእትዎ ናብ ይሁዳ ክመጽእ ከሎ ይሁዳ ነቲ ሓሳብ ነጺግዎ ነይሩ እንተዝኸውን ሰይጣን ክዕወት ኣይምኸኣለን ማለት እዩ። ስለዚ እቲ ሓሳብ እንድሕር ምስ ቃል እግዚኣብሄር ዘይከይድ ምዃኑ ሕሊናና ኣለልይዎ እንድሕር ኣልዩ እቲ ሓሳብ ክመጽእ እዩ። ከምዚ ኢድና ተሓጺብናዮ ኩሉ ግዜ፣ ኩሉ ግዜ ሰብነትና ሓሳብ ዘድልዮ እቲ ሓሳብ ክመጽእ እዩ። ኣጠቓልል ኣቢሎም ግን እንታይ ኢሎም ኣለዉ ኣቦታት? ነዚ ዝሕግዘና ሰባት ክብድሉኻ ከለዉ ንስኻ ንእግዚኣብሄር ዝበደልካዮ መዓልታት ዘክር እዩ። ሰባት ክብድሉኻ ከለዉ እቲ እግዚኣብሄር ዝገብረልካ ሰናይ ነገር ዘክር እዩ። እዘን ክልተ እዚአን እንድሕር ዘኪርና ስለምንታይ ከለ ከምዚ ገይርኒ፣ ስለምንታይ ከምዚ ከለ ገይራሃኒ ከም ዘይንብል እዮም እቶም ኣቦታት ብተመኮሮኦም ገሊፆሞ ዘለዉ። ስለዚ ሰባት ክብድሉኻ ከለዉ ንስኻ ንእግዚኣብሔር ዝበደልካዮ በደል ዘክር እዩ። ብሓሳብ ይኹን ብቓል ይኹን ብተግባር ይኹን ንኣምላኽ ዘይበደልናሉ፣ ኣብ ቅድሚ ኣምላኽ ዘይሓጣእናሉ፣ ይትረፍ ዶ እቲ ሓጢኣትና ዝበሃል ሲ፣ እቲ ጽድቅና ዝበሃል እውን ከም ጽዩቕ ጨርቂ ኢልዎ ኣሎ እቲ ነቢይ ማለት እዩ። ስለዚ ሰባት ክብድሉኻ ከለዉ ንስኻ ንእግዚኣብሔር ዝበደልካዮ በደል ዘክሮ እዩ። ኣነ እኳ ክንድዚ ግዜ ንእግዚኣብሔር እንዳበደልክዎ እንዳተዓገሰንስ፣ ምኽንያቱ ካበይ እዮም ኣምፂኦማ እታ ሓሳብ? እታ ኣብ ማቴዎስ 18፣ ሸውዓተ ግዜ ድየ ክሓድገሉ ምስ በሎ ሃዋርያ ጴጥሮስ፣ ሸውዓተ ዘይኮነስ 70 ግዜ 70 ዝበሎ ካብኡ ኣምፂኦም እዮም። ንኣምላኽ ዕረፍቲ ዘይብሉ ኢና ንብድሎ። ስለዚ ሰባት ክብድሉኻ ከለዉ ንስኻ ንእግዚኣብሔር ዝበደልካዮ በደል፣ ምኽንያቱ ንሰባት እውን ዝበደልናዮ በደል ከነምፅእ ኢና፣ ግን ከምዚ ስለ ዝገበሩኒ እየ ምኽንያት ኣለኒ ከነቕርብ ስለ ንኽእል። ሰባት ክብድሉኻ ከለዉ ንስኻ ንእግዚኣብሔር ዝበደልካዮ በደል ዘክር። ሰባት ሕማቕ ክገብሩልካ ከለዉ እቲ እግዚኣብሔር ዝገብረልካ ጽቡቕ ነገር ዘክር። ንኣብነት ዮሴፍ የሕዋቱ ዝበደልዎ በደል ደይዓቢ ዋላ ኣብ ሙሉእ ግብፂ ኣብ ሙሉእ ዓለም መራሒ ክኾኑ ራእሲ ገይሩ ዝሸሞ እግዚኣብሔር የና ይዓቢ። ስለዚ እዚ ምዃኑ ካብቲ መድሓኒታት ክመጽእ ተሓሳቢ መጺኡ ብኸምዚ ከነርሕቆ ከም ዘለና እዮም ኣቦታት ቤተ ክርስቲያን ዝምህሩና። ተናኺፈያ ኣለኹ። ተወሳኺ ሓሳባት ከዓ ካብ ጉባኤ ክንቅበል ኢና ብዛዕባ ርእስቲ። ከመይ ገይረ ክቕየም ኣይደልን እየ። ምዝካር በይኑ እዩ፣ ምቕያም በይኑ እዩ፣ ሕነ ክትፈዲ ምድላይ በይኑ እዩ። ሰለስቲኦም በበይኖም እዮም፣ በበይኖም ጌርና ከዓ ክንሪኦም ማለት እዩ። ቃለ ህይወት የስማዓልና ኣቦና። ኣሜን። ንኩላህና ቃለ ህይወት የስማዓልና። ቃለ ህይወት የስማዓልና። ናይ ብሓቂ ናተይ ተመክሮ ከዓ ፍልይ ዝበለ እዩ። ዝበደሉኒ በደሎም ክሓድገሎም ከለኹ ዘይባርኮም ናይ ኣሸናፍነት መንፈስ ይሓድሮ እሞ መሊሶም ዝገዶም ሰባት ከዓ ኣለዉ። ሕጂ እንታይ ኣብ ምባል ይበፅሕ ሓደ ሓደ ግዜ ዘይባርኮም ስለ ዝኾነ ሲ ኣብኡ ክልኩ ጥራሕ ክፀልየሎም ብልበይ ገዲፈሎም ምዃኑ ጥራሕ ክነግሮም ይሕሸኒ ዝብለሉ እዋናት ከዓ ኣሎ። ምክንያቱ ገዲፈልኩም ኣለኹ ክብሎም ከለኹ ናይ ብሓቂ ድያ ከም ዝበደሉኒ ከማን ኣይርድኦምን ኣይቅበልዎን። ስለዚ ሲ ከምዚ ዓይነት ከዓ ኣሎ እሞ እንታይ ይሓይሽ? ከምዚ ዝብሎ ዘለኹ ዶ ሓይሽ ዋላስ ካልእ መንገዲ ኣሎ እዩ? ኣባ መሪጌታ። እግዚኣብሔር ይመስገን። ነቶም ዝበደሉና ሰባት ዘይኮንና ስለቲ ዝበደልካና ሓዲገልኩም ኣለኹ ንብሎም ሲ ንኣምላኽ ኣብ ቅድሚ ኣምላኽ ኢና። ኣምላኽ ከም ዝተበደልኩ ትፈልጥ ኢኻ፣ ግን ሕደጉ ክሕደገልኩም ኢልካና ኢኻ እሞ ስለቲ ንስኻ ኩሉ በደለይ ተሓድገለይ ንኽብርኻ ክብል ነቲ ዝተበደልክዎ በደል ገዲፈ ኣለኹ እሞ ብፍጹም ልበይ ክገድፎ ከዓ ሓይሊ ሃበኒ ኢልና መጀመርያ እቲ በደል ናብቶም ሰባት ዘይኮንና ነምጾስ ናብ እግዚኣብሔር ኢና ነምጾ። ምክንያቱ ጎይታ የሱስ ክርስቶስ ነቶም ዝሰቕልዎ ዝነበሩ ይኮነን ሓዲገልኩም ኣለኹ ኢልዎም። ንእግዚኣብሔር ኣቦ እዩ በደሎም ሕደገሎም ኢሉ። እስጢፋኖስ እውን ልክዕ ከማ እዩ ገይሩ ማለት እዩ። እስጢፋኖስ እውን ልክዕ ወኣቦይ ዝገብርዎ ኣይፈልጡን እዮም እሞ በደሎም ክንጽልየሎም እንተዘይክኢልና ክንባርኾም እንተዘይክኢልና እሞ ካብቲ ኣብቲ ሓቀኛ ፍቕሪ ኣምላኽ ኣይመጻናን ኣለና ማለት እዩ። ስለዚ ነቶም ሰባት ምንጋር ምናልባት መጺኦም ይቕረበሉልና እንተኢሎም ናቱ መገዲ ኣለዎ። ግን ነቶም ሰባት ኣይኮንና ንዝበደል ዝገዲፈልኩም ኣለኹ መልሽና ናብ ነገር ኢና ክንኣቱ። ዝገዲፈልኩም ኣለኹ ክንብሎም ከለና መኣስ በዲለካ፣ መኣስ በዲለክ፣ መልሽና ናብ ነገር ኢና ክንኣቱ ማለት እዩ። ስለዚ ከምታ ዘላታ ናብ ኣምላኽ ኢና ነቕርባ ማለት እዩ። ምናልባት ከምቲ ኣቦና ዮሴፍ ዝገበሮ እቶም ሰባት ይቕሬታ ደልዮም ድዩ ፈሪሖም ድዩ ንዝሓትዎ ግን ከምቲ ኣቦና ዮሴፍ ዝገበሮ ንስኻትኩም ንኽፉእ ሓሲብኩም፣ እግዚኣብሔር ግን ብዙሕ ህዝቢ ከድሕን ከምዚ ሕጂ ኮይንዎ ዘሎ ምእንቲ ክኸውን ንጽቡቕ ሓሰበ። ስለዚ እግዚኣብሔር ብኢድኩም ገይሩ ሸይጥኒ እሞ ንዓይ ብምሻጥኩም ኣይትፍርሑ። ንዓኻትኩምን ንደቅኹምን ንጥሪትኩምን ከኣልየኩም እየ ኢሉ ቃል ኣትይሎም ማለት እዩ። ምክንያቱ ኣቦኦም ክሳብ ዝመውት ኣይቀሰኑን። ምክንያቱ ኣቦና ነቦና ከየጉሂ ኢሉ እዩ እምበር ኣቦና ምስ መተስ ሕነ ክፈድየና እዩ ዝብል ፍርሕን ራዕድን ነይርዎም። ኣቦና ንምባል እውን ትብዓት ኣይረኸቡን። ኣቦኻ ብህይወቱ ከሎ ኢሎም እዮም ዝሓትዎ። ስለዚ እታ ቀዳመይቲ ሕድገት ነቕርባ ናብ ኣምላኽ ኢና ነቕርባ። እዝን እዝን ተበደልክዎ በደል ስለቲ ንስኻ ተሓድገለይ በደል ስለቲ ሕደግ ኢልካ ዝኣዘዝካኒ ስሊኡ ክብል ክሕደገለይ ምእንቲ፣ እቲ ቁፅሪ ዘይብሉ በደላተይ ክሕደገለይ ምእንቲ፣ ሓወይ ሓብተይ ሓንቲ ግዜ ዝበደለትኒ ወይ ክልተ ግዜ ዝበደለትኒ ንኽብሪ ስምካ ኢለ ሓዲገዮ ኣለኹ፣ በቲ ንስኻ ዝሃብካና ሓይሊ ሓዲገዮ ኣለኹ ኢልና ናብ ኣምላኽ ኢና ክነቕርቦ ዝግባኣና ቀዳማይ ማለት እዩ። እንኪተያ ኸውን ተስፋ ገብር። ቶላትኒ ከምዚ ምስ በልና ሲ ከመይ ኢልና እሞ ደኣ ሰላም ክንበሃል ኢና? መቕርብና ይኾኑ፣ ከመይ ኢልና ሰላም ንበሃል? ብልብና ገዲፍናዮ ኣብ ንእከበሉ ቦታ ይህሉ፣ እሱም ዘለዎ ኣይከይድን እየ ዝብሎ ወይ ንሳ ዘላቶ ኣይንኸይድን ኢና ዝብሎ ኣብ ዝህልወሉ እዋን ከ ከመይ ጌርና ሪኮንሳይል ንግበር? ከመይ ጌርካ ይኸውን ኣብዚ ከምዚታት? እንድሕር ቅር ኢለካ ኣለኹ እንተዘይተባሃሂሉ ከመይ ገይሩ ድማ እቲ ኖርማል ክኸውን እዩ ትርክብና? እግዚኣብሔር መስገን። ነቲ ሰናይ ግብርኹም ሪኦም ነቲ ኣብ ሰማይ ዝነብር ኣቦኹም ምእንቲ ከመስግንዎስ ብርሃንኩም ይብራህ። በቲ ንርእዮ ብሩህ ገጽ፣ በቲ ንገብረሎ ሰላምታ፣ በቲ ንገብሮ ትሕትና፣ በቲ ንገብሮ ግብረ መልሲ፣ ብኡ እዮም ቀንዲ ክፈልጡ ዘለዎም ንሳቶም እውን። ሰብሲ ዝበደልካዮ ሰብ ኣብ ክንዲ ዝቕየመካ፣ ኣብ ክንዲ ረጊፅካ ዝኸይድ ትሕት ኢሉ ብብሩህ ገጽ እንድሕር ሰላምታ ኢልካ ኣብቲ ክትርከበሉ ዝግባኣካ ተረኺብካሉ ነጊርካዮ ኣለኻ። ኣብ ናይ ሎሚ ኣርእስትና ኣቦና ይስሐቅ፣ ሓዲገልኩም ኣለኹ ኣይበሎምን። ግን እንታይ እዮም ዝብልዎ? እግዚኣብሔር ምሳኻ ከም ዘሎስ ኣርጊፅና ፈሊጥና ኣለና ኢሎም እዮም ዝምልሱሉ። ብኣፉ ዝበደልኩም ንበደል ሓዲገልኩም ኣለኹ ኢሉ ኣይተዛረበን። ሕራይ ሃረገ ወይኒ፣ ይክእል። የስማዓልና። ኣሜን፣ ኣሜን። ኣሜን። ሓቂ ቃለ ህይወት የስማዓልና። ኣብ ሓፍተይ ዝበለቶ፣ በርግፅ ከምኡ ኮይኑ፣ ሞገስ ክህበካ ኣለዎ። እንድሕሪ እቲ ተቐየምካዮ ወይ ተቐያየምካ ነገር፣ ሶርት ኣውት ጌርካ ክትከይድ እንተኮይንካ፣ ሓደ ሓደ ግዜ ሰባት፣ ኣድቫንቴጅ ዝወስድሉ ነገራት ኣሎ። ዋላ፣ ናይ እግዚኣብሔር መንፈስ ሒዝካ ድዩ ዝኾነ መንገዲ ትሕትና ክተርኢ ከለኻ ዘይርድኦም ሰባት እውን ኣለዉ። ግን እዚ ኩሉ ካብ እግዚኣብሔር ክኸውን እምበር ካባና ክኸውን፣ ክእለቱ ኩሉ ነገር ቀሊል ኣይኸውንን እዩ። ግን ኣነ ግን እንታይ ምበልኩ፣ ብቱ ትሕትናን ብቱ ዘሎ መንፈሳዊ መንገዲ እንዳኸድካ፣ ኣድሬስ ክትገብሮ እቲ ኢሹ፣ ሓደ ሓደ ግዜ ዘይንስምዐሉ ግዜ ኣሎ። They don't understand exactly እቲ ናታቶም ኣንነትን፣ በቃ ዊን ዊን ሲቹዌሽን እዮም ዝረኣዮም እምበር፣ እዛ በደል እዚኣ ፅቡቅ ኣይትኸውን ንህይወተይ ወይ ከዓ ንህይወት ፅቡቅ ኣይትኸውን ዝብሉ ሰባት ተወሰኑ ሰባት እዮም። ግን ኣትሊስት እግዚኣብሔር ብዝተፈላለየ መንገዲ ስለ ዝዛረበና ብትሕትና ብስነ ስርዓትን ነቶም ሰባት እንድሕሪ ተዛሪብናዮም፣ somehow ኣብ ዝኾነ ሰዓት ዝምለስሉ ሰዓት ወይ ከዓ ዝስቆሮም ሰዓት ክመፅእ ይኽእል እዩ። ስኡልካ፣ እቲ ሓደ ገፅካ ምስ ሃረመካ እቲ ካልኣይ ድገመሉ ዝበሃል፣ ንሓደ ሓደ ሰባት ኣይሰርሕን ይኸውን እዩ። ስለዚ ኣትሊስት፣ ማነርሊ እንድሕሪ ዲስከስ ጌርካ ወይ ከዓ እንድሕሪ ኣድሬስ ጌርካዮ እቲ ኢሹ ምናልባት ሜይ ቴክ ታይም፣ ክምለስሉ ወይ ከዓ ናብ ቦትኣ ዝመፀሉ ሰዓት ይህሉ ይኸውን። ስኡልካ ኩሉ ሻብ ብሓደ ዓይነት መንገዲ ካብ ትኸዶ ዝብል ርእይቶ ኣለኒ ይብል እሞ ቃለ ህይወት የስምዐና። Thank you። እግዚኣብሔር መስገን ቃለ ህይወት የስምዓልና። ሕራይ ህይወት ሓፍትና፣ ሓፍ ኣቢልክላ ከይድኪ። እወ፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። ኩለን ኣሕዋትና ኢሎን እየን። ምስኣ ትኸይድ ዘላትኒ ከዓ ኣብ ሓደ ሓደ ሰባት በደል ተብል ዶ ዳሕራይ ንስኻ ኸዓ ደሓን ኢልካ ክትዛረብ ክትገድፈሎም ሓንሳብ ትፍትን፣ ካልኣይ ትፍትን፣ ሳልሳይ እውን ትፍትን። ሕጂ ሓደ ሓደ ሰባት ኣለዉ ዘይቅየሩ፣ መሊሾም ኣብታ ዝነበርዋ ምለሱ። ሕጂ ነዚ ከምዚ ሲ ከምዚ ዝብል ሓሳብ ኣላትኒ፣ ምናልባት ትጋገ ኸውን። እሳቶም ከም ዘይቅየሩ እንድሕር ፈሊጥናሲ ንሕና ክንቅየር ኣለና። ሚን ተቀይርና ክንፀልኦም ዘይኮነሲ ስቲል ነፍቅሮም ሰላም፣ ግን ንሕና ካብቲ ዴይሊ ክስታይ ክንእለ ኣለና ኢለ ሓስብ እሞ ምናልባት ብከምኡ ይሪኦ። ሓደ ሓደ ግዜስ ዋላ ብሰለስተ ኣርባዕተ ግዜ እቲ ኣመሎም እዩ ማለት እዩ፣ ክቅየሩ ዘይክእሉ ሰባት እውን ኣለዉ። ሕጂ ነዞም ከምዚኦም ንስኻ ክትቅየር ኣለካ ዝብል እንተኣሽሙ ኣለኒ እሞ ወይ ከዓ ካብኣ ካልእ እንተላ ከዓ ክትነግሩኒ ኣሚን ክትብርሁለይ ደስ ምበለኒ። እግዚኣብሔር መስገን። ኣቦታት እንታይ እዮም ኢሎም ዘለዉ? ንውሕጅ እለዮ፣ እንተኣሊኻዮ ምድረ በዳ ከተልምዕ ኢኻ። ክትኣልዮ እንተዘይክኢልካ ግን እስኻ ተኣለየሉ። እንተዘይተኣሊኻሉ ከዓ ክወስደካ እዩ። ኩሉ ግዜ እቲ ምቕያም በይኑ እዩ፣ እቲ ምብቃል በይኑ እዩ። እቲ ምስኣቶም ዝነበረና ርክብ ግን በዘራርባ ኹን ብተግባር ኹን እንድሕር ናብ ፅቡቕ ነገር ከምፅኣና ዘይክእል ኮይኑ ኣብ ዝተወሰነ ጉዳይ መመገድኻ ክትከይድ ጎይታ እውን እንታይ ኢሉ ዘሎ ካብ ከም ዝመሰለ ሰብ ረሓቕ ኢሉ ገሊፅዎ ኣሎ ማለት እዩ። እንድሕር ኩሉ ግዜ ዕንቅፋት ዝኾን ኣይትቕየሞን፣ ብዛዕባኡ ሕማቕ ኣይትሓስብን። እንድሕር ነቲ ኣካይዳ ናቱ፣ እቲ ባህሪ ናቱ፣ ነቲ መንፈሳዊ ጉዳይካ፣ ነቲ ዕለታዊ መነባብራኻ ዝትንክፍ ኮይኑ ግን መመገድኻ ክትሕዝ ሓደ መፍትሒ እዩ እሱ እውን ማለት እዩ። ምክንያቱ ናብቲ ዝለዓለ ክመርሕ ከሎ ከመይ ጌርና ከም ንሓድግ፣ ኣብ መጨረሻ ከዓ ንቤተ ክርስቲያን ንገራ፣ ሰብ ጌርካ ንገሮ፣ ካልኣይ ሳልሳይ ውሰድ እንዳበለ እቲ መስርሕ ፅቡቕ ገይሩ እቲ ወንጌል ገሊፅልና ኣሎ። ሕራይ ጴጥሮስ ፋሚሊ ኢድኩም ሓፍ ኣቢልኩም ኣለኹም። ቃለ ህይወት የስምዐና መርጌታ። እወ፣ ሕቶይሲ እዛ መመንገድኻ ትሕዝ ዝበልኩማ ሕጂ ሲ ንኣብነት ኣብ ውሽጢ ሓዳር እንድሕር ፀገም ኣሎ፣ እንድሕር ሓደ ነገር ኣጋጢሙ ምእንቲ ኣምላኽ ምእንቲ ቆልዑ ኢልካ ሓደ ነገር እንድሕር ገዲፍካዮ ግን እቲ ነገራት እንድሕር ዝመላለስ ኮይኑ ከመይ ጌርካ፣ I mean፣ መመንገድኻ ነገር ሲ ከመይ እያ እዚኣ ነገር? ኖ፣ ኣብ ቃል ኪዳን ኣብ ኣርእስታ ርኢናያ እንዲና ኣብታ ተኽሊል። ኣብ ዝኾነ መገዲ ኣብ ቃል ኪዳን ክንፀዋወር እምበር ኣብ ቃል ኪዳን መመገድኻ ንኣብነት ጎረቤት ክኸውን ይኽእል፣ ፈታዊ ክኸውን ይኽእል፣ መሳርሕትኻ ክኸውን ይኽእል፣ ብሓንሳብ ክትመላለስ፣ ብሓንሳብ ከተዕልል ትፀንሕ፣ ብሓንሳብ እውን እንዳ ሻሂ ትኣቱ ገለ ትብል ከምዚ ዓይነት መገዲ ይህልወካ እሞ ስለዚ ነቲ ዝነበሮ ባህርያት ከምዚ ዓይነት ባህሪ ፅቡቕ ኣይኮነን፣ መስተ ፅቡቕ ኣይኮነን፣ ሽጋራ ድራግ ፅቡቕ ኣይኮነን፣ ከምዚ ፅቡቕ ኣይኮነን እንዳበልካ ዓቕምኻ ዝኾነ ትገብር ማለት እዩ። ጌርካ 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 እቲ ትኸዶ ዘለኻ መገዲ ንዓኻ ዝፍትን እንተ ደኣ ኮይኑ ግን መገዲ ክትሓዝ ኣብ ከምዚ ዝመሰለ እምበር ኣብ ስድራ ቤትን ኣብ ቃል ኪዳንን ኣብታ ሰዓት ከምዚ እዩ ኢልካ ነቲ ድኹም ሓውኻ ገዲፍካዮ ምኻድ ኣብ ቅድሚ ኣምላኽ ዋጋ የኽፍል ይሕትት ስለ ዝበልናዮ ኣብ ቃል ኪዳን ከምኣ ክትከይድ ኣይትኽእልን እያ ማለት እዩ። እዚ ኣብ ዝኾነ ግዳማዊ ፈታዊ ግዳማዊ ቤተሰብ እዩ ክኸውን ዝኽእል ማለት እዩ። ኦኬ። ቃለ ህይወት የስምዓና፣ ተረዲኣትኒ። ኣሜን ኣሜን። ንኩላህና ቃለ ህይወት የስምዓልና። ኣቦታት እውን እንታይ ኢሎም ኣለዉ? ከምዚ ዝመሰለ ኣልያ ኣብ ባሕሪ ጥሒሉ ንዘሎስ በትርኻ እምበር ኢድካ ኣይትሃቦ ይብሉ። ምክንያቱ ንስኻ ካብቲ ጥሒልዎ ዘሎ ስሒብካ ከተውፅኦ ንሱ ስሒቡ ናብኡ ክመልሰካ ንዘሎ ተኽእሎ በበይኑ ስለ ዝኾነ እቲ ሚዛን ኣብ ባሕሪ ጥሒሉ ንዘሎ ሰብ በትርኻ እምበር ኢድካ ኣይትስደደሉ። ምክንያቱ በትርኻ እንድሕር ሰዲድካሉ እንድሕር ክወፅእ ዘይክኢሉ ነታ በትሪ እዩ ምስኡ ከትርፋ፣ ህይወትካ ግን ክትድሕን ኢኻ ማለት። እንታይ ማለት እዩ እዚ? ንኻልኦት ከተድሕን ክትብል ንባዕልኻ ኣብ ሓደጋ ከተእቱ የብልካን እዩ ዘስምዕ ማለት እዩ። ሕራይ ካልእ ኣብዚ 10 ንኡሳን ኣርእስታት ብዛዕባ ፍቕሪ፣ ንመን ከነፍቅር፣ ብኸመይ ነፍቅር፣ ስለምንታይ ነፍቅር፣ ናይ ዕዳ ፍቕሪ ካብ ዝብል ካብቲ ዝረኣናዮ እሞ ኣብዚ ርእስትና ዘለና ተወሳኺ ሓሳባት። ሰይጣን ረቂቕ ስለ ዝኾነ ውዲታቱ ኣይንስሕቶን ኢና እንዲልና፣ ካብቶም ዝሓደግናሎም፣ ካብቶም ዝገደፍናሎም ከዓ ከይተፈለጠና ሞሳ ክንጽበ የብልናን። ማለት ከም ዝሓደግናሎም ክፈልጡናን ከመስግኑናን ከኽብሩናን ክንጽበ የብልናን። ኣነ ከምዚ ሓዲገሉ ከለኹስ፣ ኣነ ከምዚ ምሒረዮ ከለኹስ፣ ንሱ ግን ከም ዘይገበረ፣ ንሳ ግን ከም፣ ምኽንያቱ እንታይ ኢሉ ዘሎ ኣብ ዘዳግም 32:25፣ ምፍዳይ ሕነን ምኽሓስን ናተይ እዩ። ነቲ ሰብ ዋላ ብዙሕ በደል በዲልና፣ ብዙሕ በደል በዲላትና ክንሓድገሉ ከለናስ፣ ነቲ ሰብ ኢልና ኣይኮንናን ንሓድግ ዘለና። ኩሉ ግዜ እቲ ንጽበዮ ሞሳ፣ እቲ ንጽበዮ ክብሪ፣ እቲ ንጽበዮ ግብረ መልሲ ካብ ኣምላኽ ጥራይ ክኸውን ኣለዎ እዩ። ስለዚ መብዛሕትኡ ግዜ ኣብ ንዕንቀፈሉ ግዜ ምናልባት ካብቲ ሰብ ወይ ካብታ ሰብ ግብረ መልሲ ስለ ንጽበ፣ ከም ዝሓደግናሎም ክፈልጡልና፣ ሞሳ ክህቡና ስለ ንጽበ፣ እዚ እውን ሓደ ካብቲ ምኽንያት ክኸውን ይኽእል እዩ እሞ፣ እቲ ንጽበዮ ሞሳ ካብ ኣምላኽ ጥራይ ክኸውን ከም ዘለዎ እቲ ቃል እግዚኣብሔር ዝምህረና ዘሎ ማለት። ሕራይ ኣብዚ ርእስትና ናይ ሎሚ ኹን ናይ ዝሓለፈ ዘለና ተወሳኺ? ኣነ ትዓጅበኒ ኩሉ ግዜ ፍቕሪ እዚ መእሰሪ ናይ ኩሉ እያ ክብል ከሎ፣ እምነትን ተስፋን ፍቕርን እንድየን እተን ጉዳያት። እምነት እንድሕር ኣለና ኮይኑ ተስፋና ኣይቅህምን እዩ። ፍቕሪ ከዓ እንተሊና ብሕልፊ ከዓ ኣፀቢቑ እቲ እምነትና እናፀንዐት ተስፋና ከዓ ይዓቢ፣ ተስፋና ከዓ ኣብ ተግባር ይውዕል። ሕጂ እምነትን ተስፋን ንጎይታ ምስ ረኸብናዮ ክሓልፋ እየን፣ ኣይክህልዋን እየን ንዘለኣለም። እታ ፍቕሪ ግን ናይ ዘለኣለም እያ። ምክንያቱ እግዚኣብሔር ፍቕሪ ስለ ዝኾነ ምስ ፍቕሪ ኢና ክንነብር። ስጋዕ ዝሓለፈ እቲ ዓለም ስጋዕ ምጽኣት ኮይኑ ኩሉ ስጋዕ ዝውዳእ እየን ተስፋን እምነትን ዘጓዕዛና እምበር፣ እተን ዘለኣለም ትወስደና ምሳና እትነብር ግን ፍቕሪ ምዃና፣ ፍቕሪ ክንዲ ምንታይ ዓባይ ምዃና። እግዚኣብሔር ይመስገን። ብትኽክል ብሕሊና ደቂ ሰባት ክግለጽ ዘይከኣል እቲ ፍቕሪ ኣምላኽ ሲ ንዓና ሓጥኣን ከለና ምፍቃሩ ቃለ ህይወት የስምዓልና። ኤልሳቤጥ ሓብትና። ሕራይ ሙሉ ሓብትና ኢድካ ሓፍ ኣቢልኪ ኣለኺ። ሙሉ ሚት ኢኺ ዘለኺ፣ ምናልባት ትዛረብ እንተሊኺ። ሕራይ መድሃኒ ኣለም ኢልኩም ኣቲኹም ዘለኹም፣ ኢድኩም ሓፍ ኣቢልኩም ኣለኹም፣ ትሰምዑኒ እንተሊኹም። ንዓንተ ወይ ኣቦየ። ኦኬ፣ ሕራይ፣ ሕራይ ሙሉ። ሕዝራይ ከምዚ ሓብትና ኤልሳቤጥ ክትገልጾ ዝጸንሐት ሲ፣ ሃዋርያ ጳውሎስ ከስተንትኖ ከሎ ሲ፣ ምእንቲ ፈተውቱ በጃ ዝሓልፍ ምናልባት ኣይምተሳእነ ንኸውን። ምእንቲ ጸላእቱ በጃ ዝሓልፍ ግን የለን ኢሉ ክሳብ ክንደይ ኣምላኽ በቲ ሓደ ወዱ ዝኣመነ ኩሉ ብህይወት ክነብር እምበር ሓደ እኳ ከይጠፍእ ሲ ነቲ ሓደ ወዱ በጃ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ ኢሉ እዩ ገሊጽዎ ዘሎ። እሞ ንዓና ክሕሸና ምእንቲ ነቶም ሰባት ኢልና ኣይኮናን ነፍቅር ወይ ንሓድግ፣ ንሰባት ኢልና ኣይኮናን፣ ንዓና ክሕሸና ምእንቲ። ምስ ናህና ህይወት ኢና ነተሓሕዞ ኩሉ እቲ ንገብሮ ማለት እዩ። ሕራይ፣ ኣብዚ ርእስትና ዘለና ተወሳኺ ሓሳባት፣ ሕቶ፣ ርእይቶ፣ ብፍላይ ከኣቶም ዘይተሳተፍኩም። ሰብ እንድሕር ዘሎ ንእሽተይ ክውስኽ። ሕራይ ማማ ኤልሳቤጥ። ካልእ ትገርመኒ ከዓሲ ምጽኣት ናይ ጎይታሲ ኣብዚ ዘለናይ እዋንሲ ናይ ምጽኣት ዘበን እዩ። እቲ ናይ መወዳእታ ዘበን እዩ ንብለሉ እዩ። ንጎይታ እንጸባበዮ ዘለና እዋን እዩ። ስለዚ ንምንታይ እዩ ጎይታ እግዚኣብሔር ዘደንጉዮ ዘሎ ኢለ ክሓስብ ከለኹ እቲ መልሲ እግዚኣብሔር ንኩሉ ፍጥረቱ ስለ ዘፍቅር ስጋዕ ኩሉ ክድሕን ዝኽእል ግዜ እዩ ዝህቦ ዘሎ። ስለዚ ንሕና ኩልና ኣብቲ መስመርና እንተንርከብ ነርና መቀላጠፎ ነይሩ ማለት እኳ እዩ ኢለ ክሓስብ ከለኹ ዕቤት ናይ ፍቕሪ ናይ ኣምላኽ ይገርመኒ። ስጋዕ ክንድዚ እዩ። ስጋዕ ኩልና ተናሲሕናስ ክንምለስ መታን ከይንጠፍእ ግዜ ይህበና ምዃኑ፣ እዚኣ ከዓ ኩሉ ግዜ ትገርመኒ ነጥቢ እያ። ፍቕሪ ናይ ጎይታ ስጋዕ ክንደይ ዓቢ ምዃኑ። እግዚኣብሔር መስገን። ሃዋርያ ቅዱስ ጴጥሮስ እውን ከምኡ ገይሩ ገሊፅዎ ኣሎ ኣብ ካልኣይ መልእኽቱ ምዕራፍ 3 ቁፅሪ 9፣ ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣየደንጉዮን እዩ። መዓልቲ ጎይታ ግና ከም ሰራቂ ኮይና ክትመጽእ እያ፣ ብኣኣ ሰማያት ትዋዕዋዕ እንዳበለ ክሓልፍ እዩ። ፍጥረት ሰማይ ብረስኒ ክመክኽ፣ ምድሪ ናብኣ ዘሎ ግብርታን ከኣ ክነድድ እዩ። ምስ በለ ቁጽሪ 13፣ ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ኣብቲ ናይ ኣሰራርሓ እግዚኣብሔር፣ እግዚኣብሔር እቲ ናይ ንንስሓ ዝበና ግዜ፣ ንምለሰሉ ግዜ መዲቡ ሂብና እዩ። ኣብ ኣሰራርሑ ግን እግዚኣብሔር ኣይቅልጥፍ ኣይድንጉ፣ እግዚኣብሔር ብመደብ እዩ ዝዓይል። እቲ ኣብ ምምስራት ዓለም ክመጽእ ዝመደቦ ግዜኡን ሰዓቱን ልክዕ ኣብ ሰዓቱ እዩ ዝመጽእ። ንሕና ጥራይ ኢና ከምቲ ክኾነና ክንጻበዮ ዘለና እምበር እግዚኣብሔር ኣይድንጉ ኣይቅልጥፍ። ንዝኾነ ሰብ ግን ግቡእ ናይ ንስሓ ግዜ ንምለሰሉ ግቡእ ግዜ ሂብና ኣሎ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ተወሳኺ ሕቶ ወይ ርእይቶ እንተዘይብልና ኣነላትኒ ቦና ኢደይ ዊጥ ኣቢለ ነይረ ህይወተይ። ሕራይ፣ ሕራይ፣ ናይ ዓንተበይ መሲል እምበር ሪኣ ኣለኹ። እወ፣ እቲኣ ዘላትኒ ሲ ቁሩብ ተይ ከተብርሁለይ ትደልሲ ኣብቲኣ 1.10 ምስጢር ክትፍቀር ምኽኣል። ሕጂ ሲ ኣብታ እንዳንበብኩ ከለኹ ዓንቲ ኣብቶም ንፍቕሪ ዘዘውትሩ ዝሰብኩ መራሕቲ ቤተክርስትያን ከይተረፈ ኣዝዩ ገኒኑ ዘርኢ ምዃኑ ድማ ነቲ ነገር ኣዝዩ ከቢድ ይገብሮ። እዚኣ ሕጂስ ኩሉ ግዜ ዓለማውን መንፈሳውን ሲ ርዳእኒ ብኣብ ዓለማዊ ግን ሕጂ ብሕልፊ ጎሊሑ ይረአ ኣሎ። ብሕልፊ ብናይ ዓድና ክሪኦ ከለኹ እቲ ፍቕሪ ሲ እቲ ኣብኣቶም ክትሪኦ ከለኻስ ከመይ ኣዝያ ኣቦና ቁሩብ ተይ ከተብርሁልና ቁሩብ ተይ ሲ ኣይ ቅዱስ ኣለዎ እዚ ከዓ ብደንቢ የብርሆ ኣሎ እዚ መፅሓፍ ቅዱስ እና ቁሩብ ተይ ሲ ክስታይ ክገብሩ ዘይከኣሉስ እንታይ እዩ? ኣይኖ ኣብቲ ከመይ ኢለ ከም ዘብርሃ እኳ ትጠፍኣኒ እያ። ብጣዕሚ እየ ክስታይ ዝኸውን ኣብዚኣ ኣነ። እግዚኣብሔር መስገን እቲ ታሪኽ እንዳተደጋገመ ዝኸይድ ነዞም ኩሎም ነቢያት ዝቐትሉ ዝነበሩ እውን ኣረማውያን ኣይኮኑን። ኢየሩሳሌም ኢየሩሳሌም ንነቢያት እትቐትሊ ነቶም ናባኺ ዝተሳእሉ ትሰጉ ትብል ከሎ ጎይታ ኢየሱስ ክርስቶስ ሲ ነቶም ኩሎም ነቢያት ዝቐትሉ ዝነበሩ ኣረማውያን ኣይኮኑን። ንጎይታ ኢየሱስ ክርስቶስ ዝቐተልዎ ከዓ ወይ ምእመናን ወይ ኣረማውያን ኣይነበሩን። ስለዚ እቲ ቅዱስ ጽሑፍ ከዓኒ ኩሉ ግዜ ከም ንመሃሮ ኣብቲ ቅዱስ ቦታ ርኽሰት ተረኣኹም እቲ ዘንብብ ሽዑ የስተውዕል። ምክንያቱ ክኸውን ብግዲ እዩ ኢልና እዩ። ክኸውን ብግዲ እዩ ነቲ ዝተሻየጦም ክርስቶስ ክሳብ ምኽሓድ ኢሉ ማለት እዩ። ስለዚ እቲ ቅዱስ ጽሑፍ ኣብቲ ቅዱስ ቦታ ርኽሰት ክህሉ እዩ እንድሕር ኢሉ ንምንታይ ኣብዚ ቅዱስ ቦታ ከምኡ ክኸውን? ንምንታይ ከምዚኦም ዝመሰሉ ሰባት ከምዚኦም ምኾኑ ክንብል ኣይንኽእልን ኢና። እንታይ ኢና ክንብል ዘለና? ኣብ ከምዚ እዋን ንሕና ኸ እንታይ ክንከውን እዩ ዝግባኣና? ምክንያቱ ንሰብ ጸላእቱ ቤተሰቡ ክኾኑ እዮም። ካብቲ ጽሑፍ ዝበሎ እዩ ማለት። ቤተሰብ ክርስቶስ ከዓ እቶም ኣብ ዙርያ መቅደሱ ዘለና ኢና ማለት። ስለዚ እቲ ጽሑፍ ብግዲ ንምንታይ እዩ ምምሃር ዘድልየና ዘሎ? ንኣብነት ኣብቲ ቅዱስ ቦታ ርኽሰት ክህሉ ብግዲ እዩ እንተ ደኣ ኢሉ እሞ፣ ንሕና ከዓ ኣብቲ ቅዱስ ቦታ ርኽሰት ክህሉ የብሉን። ንምንታይ ይህሉ እንድሕር ንብል ኣሊና፣ ከይተፈለጠና ኣንጻር እቲ ቃል ንኸይድ ኣለና ማለት እዩ። እቲ ቅዱስ ጽሑፍ ግን ኣብቲ ቅዱስ ቦታ ርኽሰት ክትርእዩ ከለኹም፣ ከምቲ ብነቢይ ዳንኤል ዝተጻሕፈ፣ እቲ ዘንብብ ሽዑ የስተውዕል። እዚኣ ብዙሕ ግዜ ርኢና ኢና። ቦታታት እንታይ ኣቐሚጦማ ዘለዉ? ኣብቲ ርኽሰት ቦታ፣ ኣብቲ ቅዱስ ቦታ ርኽሰት ክትርኢ ከለኻ እንታይ ኢሉ? እቲ ርኽሰት ብሰንክኻ ኣትዩ ከይከውን ነብስኻ መርምር። ኣብቲ ቅዱስ ቦታ ርኽሰት ክትርኢ ከለኹም እቲ ርኽሰት ለኺፉኩም ከይህሉ፣ ከይተፈለጠና ንሕና እውን ከምኣቶም ኮይንና ከይንህሉ፣ ወይ ከዓ ሓሊፍናዮም ከይንህሉ፣ ርኽሰት ለኺፍካ ከይህሉ፣ እቲ ርኽሰት ንመጻኢ ከይለኽፈካ ጥንቁቕ ኩን። ኣብ መወዳእታ ግን ነቲ ኣብቲ ዙርያ መቕደሱ ኣብቲ ቅዱስ ቦታ ዘሎ ርኽሰት ጉሒፍካ ምጻእ ናትካ ሓላፍነት ምዃኑ ንነብስኻ ንገራ እዩ። ኣብ ቤት እግዚኣብሔር ዘሎ ጉድለት ክምልእ ኣምላኽ ንኸምኡ እዩ ዝቐሚጥኒ ዘሎ። ኣብ ቤት እግዚኣብሔር ዘሎ ርኽሰት ከኣሊ እግዚኣብሔር ሓይሊ ሃበኒ። እዚ ክንብል እምበር ስለምንታይ ኣብቲ ቅዱስ ቦታ ክኸውን ብግዲ እዩ ስለ ዝበሎ፣ ይኸውን ከኣ ኣሎ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ተስማዓልና ኣቦና። ኣሜን። ንኩላህና ቃለ ህይወት የስማዓልና። ሕራይ ኣርያም ሓፍትና ኢድካ ሓፍ ኣቢልክለኺ። እሺ ኣቦይ መርጌታ፣ የቐንየልና፣ ቃለ ህይወት ተስማዓልና። ኣሜን። ስማዕ ኣለኹ ደ? ወስማዕ ኣሎ፣ ጽቡቕ ስማዕ ኣሎ። እሺ። እዚኣ ሕጂ ክትገልጹልና ዝጸናሕኩም ዳንኤል ዘላ ክስታይሲ ኣነ ኩሉ ግዜ ኣብቲ መጨረሻ ክቐርብ ከሎ ይመስለኒ ነይሩ፣ ግን ካብዚኣ ዝመሃርኩሞ እያ ኮይነ፣ ኩሉ ግዜ ስኒ ከምዚ ከጋጥም ምዃኑ ኣብቲ ቅዱስ ቦታስ ርኹስ ሰብ ወይ ርኹስ እንታይ ዝበሃል ክኸውን ከም ዝኽእል ሲ ከምኣ ተረዲእያ እሞኒ ክትከውን ተስፋ እገብር። ቀንየልና ቃለ ህይወት። እግዚኣብሔር ይመስገን። እቶም ንነቢያት ዝቐትሉ ነይሩ እንታይ እዮም ዝገብርዎም ዝነበሮም? ይሁዳ ኣመንቲ ነገስታት እዮም፣ ካብቶም ህዝቢ ኣምላኽ ዝበሃሉ እዮም ማለት። እቶም ነቢያት ኣብ ቤት መንግስቶም ኣብ ስልጣኖም መጺኦም ድኻ ተበዲሉ ፍትሒ ጎዲሉ ኢሎም ክገንሕዎም ከለዉ ነቲ ህዝቢ ስለ ዝፈርሕዎ ለይቲ ጉሓሉ ሰባት ልኢኾም ይቐትልዎም እሞ ቀትሪ ምስ ኮነ ከዓ ከም ዝመሰለ ነቢ መይቱ ምስ ተባህለ፣ 40 መዓልቲ ይሓዝኑ። ድሕሪ 40 መዓልቲ ከዓ ከምዚ ክቡር ነቢ ነይሩሎም መቃብር ነቢያት ይሃንጹ ነይሮም ኢሉ። ሰብ ክሳብ ክንድዚ ይኽፉእ። እዚ ምስጢር እዚ ክሳብ ጎይታ ዝመጽእ ኣይተገልጸን ነይሩ። ጎይታ ግን ንስኻትኩም ደቂ ቀተልቲ ነቢያት፣ ንስኻትኩም ከዓ ለቕለቕቲ መቃብር ነቢያት ኢሉ ነቲ ምስጢር ኣብ ግዜኡ ናብ ሰዓቱን ኣውፅእዎ ማለት እዩ። ስለዚ እንታይ ዓይነት ሰባት ክንከውን ከም ዘድልየና እቲ ግዜ ይምህረና ኣሎ እሞ ከምቲ እግዚኣብሔር ዝደልየና ክንከውን ባዕላህና ክንከውን ኣይክእልን ኢና። እግዚኣብሔር ይደግፈና፣ ንክደግፈና ከዓ ትሕት ኢልና ክንልምኖ እግዚኣብሔር ዘስተውዕል ኣእምሮ ይሃበና። ግዜና ይኣክል ኣሎ። ኣቦና በቀሽ ወልደ ትንሳኤ ቃለ ማዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብትሕትና እዕድም። ማማ ኤልሳ ድምፂ ትገብር ኣላ፣ ሚት ግበርያ። ሓራይ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ኣምሲኹም፣ ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ኣይኹን። ብመጀመርያ ብምድንጓይ ይቕረታ፣ ኣነ እየ ደንጉየ፣ ትራፊክ ስለ ዝሓዘኒ እሞ ይቕረታ። ኣቦና ኣቦይ መርጌታ ቃለ ህይወት የስምዓልና፣ ተምሃርናዮ ድማ ኣብ ልብና ኣሕድረልና። እቶም ኩልኹም ብመዝሙር፣ ብጥቕሲ፣ ብሓሳብ ተሳቲፍኩም ተሳቲፍክን ዘምሰኹም ዘምሰኽን ድማ እግዚኣብሔር ዘመን ኣገልግለትኩም ይባርኽ። እቲ ኣርእስቲ ዓቢ ኣርእስቲ እዩ። በቲ ተበልና፣ በቲ ተበልና ፍቕሪ እንተዘየልዩ ሓንቲ ነገር ክህሉ ስለ ዘይክእል፣ እታ ፍቕሪ ተዘየልዩ ካልእ እውን ክንረክብ ወይ ክንዕወት ዘይንኽእል ድማ ኣብ ዓለምና ሎሚ ካብ ደቂ ሰባት እንታይ ኮይና ኣላ እንተ ደኣ ኢልና፣ ጠፊኣ እያ ዘላ። ዘጥፋእናያ ድማ መን እዩ እንተ ደኣ ኢልና፣ ንሕና ደቂ ሰባት ኢና። እቲ ዘፍቀረና ኣፍቂርና ክሳዕ ሞት ዋጋ ዝኸፈለልና፣ ፍቕሩ እውን ሂብና ዝኸደ፣ ፍቕሩ ኣየሕደገናን። እቲ ጎደሎ ኣብ መን እዩ ዘሎ እንተ ደኣ ኢልና፣ ኣባና ኣብ ደቂ ሰባት እዩ እሞ፣ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 16 ቁጽሪ 14 እንታይ ኢሉ? ኩሉ ግብርኹም ብፍቕሪ ይገበር ኢሉ። ከም ክርስትያናት ክንገብሮ፣ ከነማልኦ፣ ክንሰርሖ ዝተኣዘዝናዮ ብዙሕ እዩ። ኣብ ኩለን ግን ፍቕሪ እንተዘየለያ፣ እቲ ተግባር እንታይ እዩ ዝኸውን? ከንቱ እዩ። ኣብ ቀዳድ ፊስቶ ካብ ማይ ከም ምምላእ እዩ። ክንጸውም ከለና ፍቕሪ ተዘየልዩና፣ ክንጽሊ ከለና ፍቕሪ ተዘየልዩና፣ ክንሰግድ ከለና ፍቕሪ ተዘየልዩና፣ ክንምጽውት ከለና ፍቕሪ እንተዘየልዩና፣ ኩሉ ነገር እንታይ እዩ ማለት እዩ? ከንቱ እዩ። እሞ ኩሉ ግብርኹም ብፍቕሪ ይገበር። ካብ ጅባና ዘይወሃብ ንሰብ ክህልወና ይኽእል እዩ። ካብ ልብና ግና እግዚኣብሔር ዝሃበና ፍቕሪ ንሰብ ንህቦ ግና ምሉእ ኣሎና። ክንሰግድ ጉልበት የድልዮ እዩ። ቁሩብ ሰጊድና ክንደክም ንኽእል ኢና። ፍቕሪ ግና ጉልበት የድልያ ድዩ? ኣየድልያን እዩ። ጾም እውን ምስ ስራሕ ድዩ ምስ ገለ ምሉእ መዓልቲ ምውዓል እውን ክንደክም ከጸግመና ክእል ይኸውን። ከም ዓቕምና ቁሩብ ሰዓታት ክንጸውም ንኽእል ንኸውን። ፍቕሪ ግን ዝኾነ ነገር የብላን እሞ ኩሉ ግብርኹም ብፍቕሪ ይገበር። ደጊሙ ሃዋርያ ጳውሎስ ኣብ ሮሜ እውን ምዕራፍ 13 ቁጽሪ 10 እንታይ ኢሉ? ፍቕሪ ንብጻያ እከይ ኣይትገብሮን እያ። እምበኣርሲ ፍቕሪ እንታይ ኢልዋ? መደምደምታ ሕጊ እያ። ሓደ ነገር ምልእ ውዒልናዮ ተዘይኣሲርናዮ፣ እክብ ውዒልናዮ መዕፀዊ ተዘይገርናሉ፣ እቲ እክብ ዝወዓልናዮ ይፈስስ፣ እቲ ምልእ ዝወዓልናዮ እውን መእሰሪ መዕፀዊ እንተዘይገርናሉ እንታይ ይኸውን? ይፈስስ። ፃዕሪ ኸንቱ ድማ ንኸውን። እሞ ፍቕሪ ንብፃያ እከይ ኣይትገብሮን እያ። እምበኣርሲ ፍቕሪ መደምደምታ ሕጊ እያ። ኩሉ ግብርኹም ድማ ብምንታይ ይኹን? ብፍቕሪ ይገበር። ኩሉ ግብርና ብፍቕሪ ክንገብሮ፣ እቲ ኩሉ እንገብሮ እንፍጽሞ ድማ መደምደምትኡ ፍቕሪ ከም ምዃኑ ተረዲእና ድማ ብፍቕሪ ክንድምድሞ እግዚኣብሔር ይሓግዘና። እቲ ዘመን ከቢድ እዩ ዘሎ። ደቂ ሰባት ሎሚ ሰብኣውነት ዘጥፋእናሉ ግዜ እዩ ዘሎ። ከምቲ ክንመሃሮ ዘምሰና፣ ጸላእትኹም ኣፍቅሩ። መን እዩ ንጸላኢ ኣፍቂሩ? ክርስቶስ። ፍቕሪ ነይሩ፣ ፍቕርና ኣፍቂርናዮ ነርና ዲና ክስቀለልና ከሎ? ክስቀለልና ከሎ ኣፍቂርና እምበር ኣየፍቀርናዮን። እናጸላእናዮ ኣፍቂርና፣ ኣፍቂርና ጥራሕ ዘይኮነ ድማ ፍቕሩ ናይ ቃል ዘይኮነ ኣብ ምንታይ ገሊጽልና? ኣብ መስቀል ተሰቒሉ ድማ ገሊጹልና ማለት እዩ። እሞ ከነፍቅር ከለና ነቲ ሰብ ይግብኦ ድዩ ኣይግብኦን ኢልና ናብ ሰብ እንድሕር ጠሚትና በኺርና። ከነፍቅር ከለና ናብቲ ዘፍቀረና ክርስቶስ ኣብ መስቀል እንተጠሚትና፣ እባእ፣ እዚ መስቀል ተሰቒሉ ዘሎ ክርስቶስ ንዓይ ይግብኣኒ ኮይኑ ድዩ? ፍቕሩ ኣብ መስቀል ኮይኑ ዝገለጸለይ፣ ክሳዕ ኣብ መስቀል ዝወዓለለይ፣ ክሳዕ ሞት ድማ ዘፍቀረኒ ኢልና እቲ ንዓና ዝተኸፍለ ዋጋ እንተ ደኣ ተረዲእና፣ ንኻልእ ንኸነፍቅር ድማ ኣይክኸብደናን እዩ። እሞ ሎሚ ግደፍ ንጸላኢና ከነፍቅርሲ፣ ነቲ ዘፍቅረና ፍቕሪ ዝኸላእናዮ፣ ነቲ ሰናይ ዝገብረልና እውን እከይ እንፈድዮ ዘለና ግዜ እዩ። ንኹልና ይምሓረና። እሞ ኩሉ ግብርኹም ብፍቕሪ ይገበር እዩ እሞ፣ ኩሉ ግብርና፣ ኩሉ ስራሕና ብፍቕሪ ክንገብሮ ንዓይ ንዓኻትኩም እግዚኣብሔር ይሓግዘና። ፍቕሪ ካብ ምንታይ እያ ትጅምር? ካብ ገዛ ትጅምር። ካብ ገዛ ናብ ስድራ ቤት፣ ካብ ስድራ ቤት ናብ ዓዲ፣ ካብ ዓዲ ድማ ከምኡ እንዳበለት ናብ ሃገር ትመጽእ። ኣብ ገገዛኻ ፍቕሪ ዘይብልካ ተኾይኑ ግን፣ ፍቕሪ ዘለዋ ዓዲ፣ ፍቕሪ ዘለዋ ስድራ ቤት፣ ፍቕሪ ዘለዋ ሃገር ክትህሉ ኣይትኽእልን እያ እሞ፣ ኩልና በብውልቅና ንፍቕሪ ክንደልያ፣ ንፍቕሪ ክንሕዛ፣ ንፍቕሪ ክንስዕባ፣ ኩሉ ግብርና ድማ ብፍቕሪ ክንገብር ንዓይ ንዓኻትኩም እግዚኣብሔር ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብጸሎት ክንዓጹ ሓንሳብ ኩልና ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና ሰዓትን መዓልትን ድማ ብጸሎት ጀሚርና፣ ቃልካ ተማሂርና፣ ከምዚ ኢልና ድማ ብጸሎት ብምስጋና ክንዓጹ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ዘብጻሕናዮ ጸሎት ተቐበለልና። ጸሎትና ድማ ምስ ፍቕሪ ክኸውን ንስኻ ርድኣና። ተምሃርናዮ ቃልካ ድማ ብዛዕባ ፍቕሪ ምሂርካና ኢኻ እሞ፣ ንሕና ድማ ፈቃራት ክንከውን ንስኻ ሓግዘና። እቲ ዘየፍቅር ንኣምላኽ ኣይፈልጦን እዩ እዩ ዝብል እሞ፣ ንፈልጠካ እንዳመሰለናስ ዘይንፈልጠካ፣ ናትካ እንዳመሰለና ድማ ዘይናትካ ኮይንና ከይንጸንሕ፣ ብዘይ ፍቕሪ ንስኻ ኣይትርከብን ኢኻ እሞ፣ ብፍቕሪ ክንነብር ንስኻ ሓግዘና። ብፍቕሪ ክንነብር ንስኻ ሓግዘና። ብፍቕሪ ክንነብር ንስኻ ሓግዘና። ብኸምኡ ኢኻ ሂብካና ኣፍቂርካና እሞ፣ ንሕና ድማ ነቲ ብኸምኡ ዝሃብካና፣ ብኸምኡ ብነንሓድሓድና ክንነብረሉ ድማ ንስኻ ሓግዘና። እዚ ኩሉ ኣብ ዓለምና፣ ብሃገራት፣ ብዓለም፣ ብጎረባብቲ፣ ብስድራ፣ ኩሉ ነገር ንሪኦ ዘለና ምጭቕጫቕ፣ ምስሕሓብ እንታይ ጠፍአ እዩ? ስለ ዝጠፍአ እዩ እንተኢልና፣ ፍቕሪ ስለ ዝጠፍአ እዩ እሞ እግዚኣብሔር ኣምላኽና ብፍቕሪ ክንነብር፣ ናብ ፍቕሪ ገጽና ክንምለስ ሓይሊ ሃበና። ናብ ፍቕሪ ገጽና ክንምለስ ሓይሊ ሃበና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። ነዚ ኣብ ሃገርናን ከባቢናን ጎረባብትናን ዘሎ ሽግርን መከራን ውግእን ወረ ውግእን ድማ ይኣኽለኩም በለና። ንስኻ ቁረልና። ቅዱስ እግዚኣብሔር ኣምላኽና፣ ሓሚሞም ዘለዉ ብጸሎት ዘኩርና ዝበሉና፣ ንስኻ ብዓይኒ ምሕረትካ ጠምተልና። ሓዚኖም ንዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበለ ኣክቦም፣ ኣብ ኢድ ሰባት፣ ኣብ ኢድ ጨካናት ወዲቖም፣ ኣብ ጭንቂ፣ ኣብ መከራ፣ ኣብ ጸበባ፣ ኣብ ቃንዛ፣ ኣብ እህህታ ንዘለዉ ድማ፣ ኩሉ ሕማቑ ኣርሒቕካ እግዚኣብሔር ኣምላኽና ብጽቡቕ ነገር ተክኣሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ስለ ዝወዓልካና ነመስግነካ፣ ሰላም ከተሕድረና ድማ ንልምነካ። ነፍሲ ኣዴና፣ ነፍሲ ባርያኻ ሃረጎይን ነፍሲ ባርያኻ ይስሐቅ ገነት መንግስተ ሰማይ ኣዕርፈልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። መወዳእታ ኩልና ድማ ሰናይ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ብርሃን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና፣ ናይ ጽባሕ ሰባት ይግበረልና። ሰላም ለይቲ። ኣሜን። ቃለ ሕይወት የስምዓልና ኣቦና። ቃለ ሕይወት የስምዓልና ኣቦታትና ኩልኹም። ሰናይ ምሸት። ኣሜን፣ ኣሜን። ቃለ ሕይወት የስምዓልና። ብሩኽ ለይቲ፣ ኩላትኩም ደሓን ሕደሩ። ቃለ ሕይወት የስምዓልና ኣቦታትና። ኣሜን። ንኹላህና ደሓን ሕደሩ ኩልኹም። ብሩኽ ለይቲ። ቃለ ሕይወት የስምዓልና። ንኹላህና ዝሰማዕናዮ ከዓ 30ን 60ን 100 ሰናይ ፍረ። ኣሜን። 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 ሰላም ንቕሳነት ይግበረልና። ቃለ ሕይወት የስምዓልና። ጥዑም ለይቲ ንኹልና። ጥዑም ለይቲ ሕደሩ ኩላትኩም። ሰላም ለይቲ።